ሰላም ሰላም ክቡራት ተኸታተልቲ መደብ ሽግ ኔትወርክ፣ ከም ልሙድ ንሓው ሲራክ ሱልጣን ከምኡ ከዓ በርሀ ማይል ወዲ ማይል ሒዘልኩም መፅእ ኣለኹ። በርሀ ከምኡ ሲራክ እንኳዕ ደሓን መጻእኩም። ሰላም ሰላም ዓዊታ። ዓዊታ እንኳዕ ደሓን ጸናሕካ። ሰላም ዶ፣ ከመይ ከ? ሰላም እዩ፣ ብጣዕሚ ጽቡቕ። ሎም መዓልቲ ብሓድሽ ኣርእስቲ ኢና ተመሊስና ዘለና። እቲ ናይ ሎም መደብ ክኾን ሓሲበዮ ዘለኹ እዚ ናይ ሰሚናርን ከምኡ ከዓኒ ናይ ጉባኤን ዝብሉ ርእስትታት እዮም። ኣብ ዝሓለፈ ውሑድ ዓመታት ንሕና ከም ሕብረተሰብ ብፍላይ እዚ ብደገ ዝቕመጥ ኣብዚ ሰሚናርን ጉባኤን ብጣዕሚ ጽቡቕ ኢና ንኸይድ ዘለና። ሕጂ ኸዓ እቲ መንእሰይ ክርድኦ ስለ ዘለዎ ሰሚናር እንታይ ማለት እዩ፣ ከምኡ ከዓ ጉባኤ ዝብል ኢና ክንዛረብ እሞ ወዲ ማይል ዓርከይ ወላ ብኣኻ ክጅምር። ሰሚናር እንታይ ማለት እዩ? ሰሚናር መን እዩ ዘካይዶ? ስለምንታይ ከ ሰሚናር ዘድሊ? በዚኣ እስከ ክንጅምር ወዲ ማይል። ሕጂ መዓስ ኢና እዚ ሰሚናር እዚ ጉባኤ ሲ ካብዚ ምምፃእ ናይ ምስ እዚ ብርጌድ ንሓመዱ እዩ ዝመፅእ። ተሪኻስ ምስ ብርጌድ ንሓመዱ ምስ ምምፅኡ ሰሚናር ጉባኤ፣ ሰሚናር ጉባኤ ገለ ዝብሉ ቃላት ብተደጋጋሚ ይድገሙ ነይሮም። ሕጂ ትሕዝትኦም እቲ ዝግበር ግን ሰሚናር ኣይኮነን፣ እቲ ዝግበር ግን ጉባኤ ኣይኮነን። ሕጂ እቲኦም ቃላት ካብቲ ኣበጋግሶኦም ዋላ እንተርኢናዮም ሲ እቲ ሰሚናር ዝብል ቃል በቃ ናይ ላቲን ቃል ኮይኑስ ምዝራእ ወይ ምትካል ማለት እዩ። ኣታኽልቲ ሓደ ሰብ ክዘርእ ወይ ክተክል ከሎ እዩ። ሕጂ እቲ ዝተክል ወይ ዝዘርእ ዘሎ እንታይ እዩ ዝደሊ ዘሎ? ፍረ እዩ ዝደሊ ዘሎ። ትሕዝቶ ሒዙ መፂኡ ይዘርእ እሞ ንዝያዳ ፍርያት እዩ ስታይ ዝገብር። እቲ መበቆሉ እቲ ቃል ድሓር ኣብዚ ፖለቲካ ወይ ኣብ ትካላት ክጥቀማሉ ዝመፁ ግን ሰሚናር ዝገብሩ እቲኦም ሰሚናር ዝገብሩ ዘለዉ ሰባት ካብቲ ኣብቲ ሰሚናር ወይ ኣብቲ ኣኼባ ዝሳተፍ ሰብ ዝበለፀ ሓበሬታ ዘለዎም፣ ዝበለፀ ብዛዕባ እቲ ዝዛረብሉ ዘለዉ ጉዳይ ዝበለፀ ተረድኦ ዘለዎም ሰባት እዮም ወይ ጉጅለ እዮም ሰሚናር ዝገብሩ። ዝኾነ ሰብ ሰሚናር ኣይገብርን እዩ። ኣብ ኮሌጃት ኣብ ዩኒቨርሲታት እውን ሰሚናር ይግበር እዩ። ሕጂ እቲ ሰሚናር ዝገብር ሰብ ብዛዕባ ሓደ ዓውደ ትምህርቲ ዕሙቕ ዝበለ ሓበሬታ ይህልዎ እሞ እቲ ፍልጠት ኣብቶም ተምሃሮ ዘርእዩ ዝያዳ ኣፍራዪ፣ እቶም ተምሃሮ ዝያዳ ኣድማዕቲ ንክኾኑ እዩ ዝገብር። ሕጂ ኣብ ፖለቲካ ከዓ ሰሚናር ዝግበር ብዛዕባ እቲ ዝኸይድ ዘሎ ዕላማ፣ ብዛዕባ እቲ ዘጋጥም ዘሎ ብድሆታት፣ ብሓፈሻ ኩሉ እቲ ኣብቲ ትካል ዘጋጥም ዘሎ ነገር ነቲ ሓፋሽ ወይ ነቲ ኣብቲ ሰሚናር ዝሳተፍ ሰብ ሓበሬታ ንምሃብ እዩ እቲ ቀንዲ ዋና ዕላማ። ሕጂ ኣብዚ ናይዚ 2000 እንድዕሊ ዓመት ገብር ወይ ገለ እንድዕሊ ብዕለት ክንዲ ክንብሎ ይንኽእል። ነዚ ከንቲባ ቆልቋል ተደጋጋሚ ኣብ ወርሒ ድሕሪ ወርሒ ኣብ ኤሮጳ ኣብዚ ሰሜን ኣሜሪካ ሰሚናር ይገብር ኣለኹ ኢሉ ዑደት ይገብር ነይሩ። ዑደት። ሕጂ ኣብቲ ሰሚናር እንታይ እዩ ዝገብር? ሰባት ይእክብ እሞ ምስኡ ደረፍቲ ምስኡ ሒዙ እዩ ዝኸይድ። ኣብቲ ሰሚናር ተሪኢኻስ ደረፍቲ ሰሚናር ይገብር ኣለኹ ኢሉ ደረፍቲ ሒዙ ዝኸይድ። ኣብቲ ንእሽተይ ዕድል ብሓፈሻ እቲ ስታይ ብዛዕባ ደርፍን ብዛዕባ መስተ ምስታይን እዩ እቲ ጉዳይ። ተሪኢኻ ብግብሪ ብዛዕባ ሰሚናር ኣይኮነን፣ ብዛዕባ ሰባት ይእከቡ፣ ደርፊ ዝደርፍ ደራፋይ ዋጣ ኣሎ፣ መስተ ኣሎ ገለ ኣሎ። ሕጂ ኣብቲ ንእሽተይ ቪድዮታት ብዛዕባ እቲ ምስቲ ህዝቢ ክራኸብ ኢሉ ዝፍትነሉ እዚ ከንቲባ ቆልቋል ብዛዕባ እዞም ህዝቢ ዘይፈልጥዎ ሓበሬታ ብዛዕባ እሱ ዝመርሖ ፖለቲካዊ ውዳበ ሃልዩ መብርሂ ይኮነን ዝህቦ። ሕቶ ሃልዩ ወይ ገለ ሃልዩ እንታይ ይገብር? እቶም ህዝቢ ምስ ሓተትዎ ከ እንታይ እዩ ዝብሎም? ተሪኢኻዮም ኣብ ሓንቲ ኣነን ንስኻን ነቲ ዝሓተተ ካብቶም ሓፋሽ ኣነን ንስኻን ክንሓቶ ዘለና ሕቶ እዩ። ሕጂ ኣብ ፖለቲከኛ ኮይንካ ኣይኮነን እዚ ፖለቲከኛ ኮይንካ ኣይኮነንስ ዋላ ተምሃራይ እንድሕሪ መምህሩ ዝሓተቶ ሕቶ ዘይምልስ ተኮይኑ እንታይ ኢኻ ትብሎ? ስድራኻ ፀውዕ፣ ስድራኻ ፀውዕ ኢና ንብለና። ስድራኻ ፀውዕ። ብዝቆልዓስ ቁሩብ ጥዕና ዘይብሉ ከይከውን ማሲ ዝኾነ ጉድለት ከይህልዎ ዝኾነ መልሲ ዘይምልስ ኣብ ቤት ትምህርቲ ጥራይ ክህሉ ከማሲ ስድርኡ ክፈልጡ ኣለዎም እንታይ ይገብር ከም ዘሎ። እዚ ሰብ እዚ ፖለቲከኛ ኮይኑስ ሕቶ ዘይምልስ። እዛ ሕቶ እዚኣስ ኣነ እሞ ኣብቲ ናይ ሰሚናር ክገብር ዘለዎ ቦታ ኣብኡ ኩሉ የብሉን። እዚ ሰብ እዚ ስድሩ እዩ ክፅውዕ ዘሎ፣ ጥዕንኡ እዩ ክረጋገፅ ዘሎ። ሰሚናር ክገብር ኢሉ ክንደይ ኪሎ ሜተራት ከይዱ ጋርድ ከዓ ተገይሩሉ። እንታይ ከይመውት ኢኻ? ቆልቋል ንኸይመውትስ ጋርድ ትገብር እንታይ ማለት እዩ? እንታይ እቲ ትሕዝቶ? ሕጂ እቲ ዝካየድ ግን፣ እቲ ዝካየድ ኣብዚ ናይ ግሪክ ሲ እንታይ ዝብል ልምዲ ነይሮም? እቶም ግሪካውያን ሲ ኣብቲ ስልጣነስ እንታይ እዩ ነይርዎም? እዚ ምሕሳብ እዩ ነይሩ እቲ ናቶም ሓይሊ። ሕጂ ዋላ ብዛዕባ እዚ ኣተም ክመራመሩ ከለዉ ሲ ክሓስቡ ከለዉስ፣ እቲ ኣሪስቶትለ ዝበሃል ሰብኣይስ እንታይ ኢሉ? ምሽ ሰባት ገሊኦም እዚ መን እዩ ዝበሃል ኣርባዕተ ካብ ኣርባዕተ ዝተሰርሐ እዩ ገለ ብዙሕ ፍልስፍናዊ ስታይ ይገብሩ ነይሮም። ሕጂ እሱ ግን እንታይ ኢሉ? እቲ ዝደቐቐ ናይ ዝኾነ ነገር ሲ እቲ ኣተም እዩ። ንኣብነት ሓንቲ እምንስ ሴርካ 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 ናይ መወዳእታ ክትስበረሉ ወይ ክትሽረፈሉ ዘይትኽእል ደረጃ ምስ ኣብጻሕካያ ንሱ እዩ ኣተም ትበሃል፣ ወይ ሓደ ሓፂን ወይ ገለ ነናቱ ባህሪ ከዓ ኣለዎ እዩ። እዚ ሰብ እዚ ግን ከይዱ ዝኾነ ስነ ፍልጠታዊ ፈተና ኣየካየደ። ናይ ፈተና ኣይነበረን እቲ እዋን እቶም ግሪካውያን። ሕጂ ኣብቲ ግሪክ እንታይ ነይሩ? እቲኦም ሰብኡት፣ እቲ ሰብ ሰብኡት ጥራይ እውን ነይሮም ኣብቲ ዲሞክራሲ ኣብቲ ገለ ዝሳተፉ ተሪኢኸ። ስዋ ይሰትዩ እሞ ስዋ ይሰትዩ፣ ስዋ ምስ ሰተዩ፣ ድሕሪ ምስ ሰተዩስ ዝኾነ ዘተ ምዝራብ ደስ ይብሎም። ፖለቲካ፣ ብዛዕባ ስነ ፍልጠት፣ ብዛዕባ ገለ ደስ ዝበለካ ኢኻ ትዛረብ። ዋላ ሓንቲ ኩሉ ነገር ከዓ ቀሊል እዩ። ዝኾነ ዝሓተካ የለን፣ ኣብኡ ትሕተትን ኢኻ። ኣብኡ ዝመሰለካ ትዛረብ፣ ነናትካ ዓውዲ ኢኻ ከዓ ትዛረብ። ንስኻ ብዛዕባ ሕርሻ፣ ብዛዕባ ግራት ትግደስ ኮይንካ ብዛዕባ ግራት ትዛረብ። ዝካትዓካ ተረኺብካ፣ ዘዕልለካ ተረኺብካ ስኢልካ ተዕልል። ሰብ ከዓ ኩሉ ሰኺሩ እዩ ዘሎ። ዝኾነ ዕላማ የብሉን። እንዳሰተኻ ዝኾነ ሓበሬታ፣ ዝኾነ ፍልጠት ክትረክብ ትኽእል ትኸውን። ግን ዝኾነ ዘብል ዕላማ የብሉ። ሕጂ እዚ ሲምፖዚየም እዮም ዝብልዎ ነይሮም። ድሓር ግን ኣብዚ ምዕራብ ኣማዕቢሎሞ ሰባት ነናቶም ዓውዲ ሒዞም መፂኦም ንህዝቢ ወይ ንሓደ ጉጅለ ኣስተምህሮ ዝህብሉ ነገር እዮም ገይሮሞ። ሕጂ ኣብዚ ናይዚ ብርጌድ ንሓመዱ ግን ከምኡ እዩ ዝካየድ። ዕብዳን እዩ። ትሰክር እሞ ሰኺርካ ዝኾነ ርእስቲ ኢኻ ትዛረብ፣ ደስ ዝበለካ ትዛረብ። ዝኾነ ዕላማ የለን፣ ዝኾነ ዝጥርንፈካ ትርጉም እውን የለን። ሕጂ ነዚ ትርጉም ነቲ ናይ ሰሚናር ኣባላሽዮሞ። እሱ ጥራይ ኣይኮኑን ኣባላሽዮም፣ ዋላ ነቲ ጉባኤ ዝብል ተሪኢኻ ኣብዚ ቀረባ ግዜ ኣብ ጀርመን፣ ኣብዚ እንግሊዝ ራብዓይ ግዜ ርእዮ፣ ብርጌድ ንሓመዱስ ክንደይ ገይሩ ኣሎ ዕድሚኡ እሞ ኣብ ሓፂር ግዜ እዩ ራብዓይ ግዜ ጉባኤ ክገብር። ጉባኤ መጀመርታ እቲ ጉባኤ እውን እዩ ዘይተረዳእና። ጉባኤ ኢሎም ህዝቢ ዓዲሞምስ ህዝቢ ይዕድሙ። ጉባኤ ግን ኣብ መንጎ ኣባላት እዩ ዝካየድ። ኣብ መንጎ ኣባላት ሓደ ኣብ ፖለቲካ ንዛረብ ስለ ዘለና ኣብ ሓደ ዝተወደበ ሓይሊ ኣብ መንጎ ኣባላቱ ዝግበር ናይ ስራሕ ገምጋም፣ ናይ ኣካይዳ፣ ናይ ቁጠባ፣ ናይ ገለ፣ ናይ ውሽጣዊ መሪሕነት ድዩ ክዕረ ዘለዎ፣ ሓደሽቲ ሜላታት ድዮም፣ እንታይ ጠንካራ ጎድኒ፣ እንታይ እቲ ድኹም ጎድኒ ናይቲ ምንቅስቃስ ትግምግመሉ፣ ብድሕሪኡ ከዓ ሓድሽ ውሳኔታት፣ ሓድሽ ኣንፈታት ሒዝካ ትወፃሉ እዩ እቲ ርክብ። ብጣዕሚ ኣገዳሲ ዕቱብ ዝኾነ ርክብ እዩ። ከምዚ ስቕ ኢልካ ሓፋሽ ኣኪብካ ትዛረቦ ነገር ኣይኮነን። ኣብዚ ናይ ዓድና ኣብዚ ናይ ስታይ ተሪኢኻዮ ግን ራብዓይ ግዜ ድሓር እሱ ከዓ ስቕ ኢልካ ከም መዓልቲ ኣብ ሰሙን ኣብ ወርሒ ወርሒ ትገብሮ ኣይኮነን። ትሰርሕ ናብ ዝተወሰነ ግዜ ንስራሕ ትኸይድ፣ ሽዑ ነቲ ስራሕካ ኣብቲ ስራሕ ዓወታት ክመፁ እዮም፣ ስንፍና ከዓ ኣሎ ግድን። ተኣኪብካ ኢኻ እቲ ስንፍና ናይ መን ስንፍና እዩ ነይሩ፣ ስንፍናኻ ተልዕል፣ እቲ ዓወትካ ከዓ ዝምጎስ ዘለዎ ክሬዲት ክወስድ ዘለዎ ሰብ ይወስድ። እዚ እቲ ጉባኤ ዝበሃል ኣብ ሓደ ጥዑይ ፖለቲካዊ ውዳበ ማለት እዩ። ሕጂ እዚ ግን ውዳበ ስለ ዘየለ፣ ውዳበ የለን፣ ዝኾነ ስታይ የለን። እዚ ብርጌድ ንሓመዱ እውን ትማፃፅኡ ከምዚ ካብ ዕብዳን እዩ በቃ፣ ዝኾነ ስታይ የብሉን፣ ዝኾነ ዝተወደበ ሓሳብ ዘለዎ ገለ ዝመርሖ ስታይ እውን የብሉን። ዝኾነ ዝመርሖ ስታይ የብሉን። ሕጂ እዚ ብርጌድ ንሓመዱ ሃንደበት ምስ ተፈጥረ እዚ ዕግርግር እዚ ነዚ ፖለቲካዊ ቅርፂ ፖለቲካዊ ቅርፂ ዘይኮነስ ፖለቲካዊ ጥቕሚ ክረኽብሉ ደልዮም። ነዚ ብስም ብርጌድ ንሓመዱስ ጥቕሚ ክርከብ ገንዘብ ክግበር ተደልዩ። እዚኦም ነዚ ገንዘብ ክገብሩ ዝደልዩ ሰባት እዚ ነዚ ከንቲባ ቆልቋል ኣብ ቅድሚት ኣምፅኦም እዮም ስታይ ዝገብሩ። ምናልባት ኣብዚ ጉባኤ ተሳተፈን እምበር ኣብ ኩሉ እዚ ሰሚናራት እሱ እዩ ክሳተፍ ፀኒሑ። ሕጂ እንታይ ኢና ክንመሃር፣ እንታይ ኢና ነዚ ህዝቢ ነቲ ሰብ ግን እንታይ ኢና ክንነግሮ ንደሊ ንሕና? እዚ ብርጌድ ንሓመዱ ጉባኤ ክገብር ኣይክእልን እዩ፣ ሰሚናር እውን ክገብር ኣይክእልን። ምክንያቱ ዝተወደበ ሓይሊ ኣይኮነን። መን እዩ ሕጂ ካብ ብርጌድ ንሓመዱስ ህዝቢ ዘይፈልጦ ኣወዳድባ ሃልዩ እሞ ንህዝቢ ክገልፆ ዝኽእል ሰብ መን እዩ? ኣየናይ ጉጅለ እዩ? ከምኡ ከግብር ዝኽእል ኣቃውማ የብሉን። ጉባኤ ክገብር ከዓ እሞ ፈፂምካ እዩ ዘይክእል። ደሓር እዚኦም ሰባት እንታይ እዩ ብኣውራጃ ተኣኪብካ ኸ ንሓደ ብኣውራጃ ተኣኪብካ ሃገራዊ ቅርፂ ክተትሕዞ ንምፍታን ከ? ኣብቲ ፖለቲካና ሲ ሕቶ ዘይምልስ ፖለቲከኛ ተኮይኑስ ፖለቲከኛ ኣይኮነን፣ ተማሃራይ እውን ኣይኮነን፣ ዝኾነ ኣይኮነን። እዛ ዓለም ሲ ሕቶ እንዳመለስካ ኢኻ ትኸይድ። ሕቶ ክምልስ ዝኽእል ተኮይኑ ዝኾነ ፖለቲካዊ ውዳበ ሕቶ ክምልስ ክኽእል ኣለዎ። ዋላ እዚኦም ናይ ፖለቲካ ክምለሰከ ወዲ ማይል ዓርከይ ንሲራክ ጠጠው ኮይነ ብሎ እሞ ደሓን ኣባ ሒዘ ኣለኹ ባ ክምለሰከ። ሲራኮ። ዓዊታ። መዓልቲ መደብና ኣጥብብ ኣቢልና እንዲና ክስታይ ክንገብረ። ኦኬ። ከይክፋሕና ኣብታ ሰሚናርን ጉባኤን ኢና ጠማሚርና ክንሪኣ። መጀመርታ ኣብዚኣ ወዲ ማይል ክብላ ዝፀንሐ ክትምልኣ ትኽእል ተኮይኑ ተሊካ ብዛዕባ ሰሚናር ጥራይ። ሰሚናር እንታይ ማለት እዩ? ሓደ ሰብ ከ ናይ ብሓቂ ሰሚናር ይገብር ኣሎ ድዩ? እወ፣ ሕጂ ሰሚናር ክገብር እየ ኢሉ ተኣኪብካ ብኸመይ ኢኻ ክትፈልጦ ትኽእል? ብቑዕ ሰብ ድዩ ሰሚናር ክገብር ኣይክገብርን? ትፈልጦ ኣብነታት ተሊካ ናይ ዝኾነ ሰሚናራት እውን ምስኡ ተታሒዝካ። ያ፣ ሕጂ እንታይ ኣሎ መሲልካ? ሰሚናር እዚ ከምዚ ንኣብነት ኣብዘን ናይ መክሰብ ትካላት፣ ዓበይቲ ናይ መክሰብ ትካላት ወይ እዚኦም ኢንተርፕሬነራት ዝበሃሉ፣ ምሻሎ እዞም ዕዉታት ሰባት ዝበሃሉ ኣብ ዩኒቨርሲታት ኣብ ገለ ከይዶም ሰሚናራት ይገብሩ እዮም ተምሃሮ። ሕጂ ነቲ ዝገብርሉ ሰሚናር ሲ ካብቲ ናቶም ንኣብነት ቢል ጌት እንድሕር ከይዱ ሰሚናር ይገብር ኣሎስ ነቶም ተምሃሮ ድዩ ንካልኦት ሲ እቶም ተምሃሮስ ካብ ሶፍትዌር እንታይ ከም ክርብሑ ይኽእሉ እዩ ክስታይ ዝገብረሎም፣ ይሓትዎ ከዓ ይምልሰሎም ብግቡእ። ኣብ ፖለቲካ እንተመፂኻ ድማ ሓደ ዝተወደበ ሓይሊ ኣሎ። ዝተወደበ ሓይሊ ኣሎ። ዝተወደበ ሓይሊ እዚ ኣብ ሓደ ሃገር ሕቶ ኣለኒ ኢሉ ተወዲቡ፣ ብዕላማ ተወዲቡ ሕቶኡ ንክምልስ ይቃለስ ኣሎ። ሕጂ ነዚ መቸም ሰባት እዮም ኩሎም መራሕቲ ክኾኑ ይክእሉ እዮም ተወደቡ ሰባት፣ ውሑዳት ሰባት ግን መራሕቲ ኣለዉ። ናይዚኦም ከዓ ሓደ ኣቦ ወንበር ንበሎ ወይ ገለ ከዓ መራሒ ኣሎ፣ ሓደ ከዓ ኣሎ። ሕጂ እዚ ሰብ እዚ ሰሚናራት ክገብር ይኽእል። ሕጂ ብዛዕባ እዚ ተወደበ ሓይሊ ግንባር ይኹን ሰልፊ ይኹን በቃ ብዛዕባኡ ናቱ ሕቶ እንታይ እዩ፣ እንታይ እዩ ክገብር ዝቃለስ ዘሎ ገለ ንህዝቢ ሰሚናር ክገብር ይኽእል፣ ክምልሰሎም ይኽእል። ንኣብነት እንተወሲድና ኣብዚ ናህና እንድሕር ርኢናዮ ኣብዚ ቅድሚ ናፅነት ጴጥሮስ ድዩ ስብሓት ድዩ ገለ መፂኦም ኢንተርቪው ኣብዚ ደገ ሰሚናራት ይገብሩ ነይሮም። ሕጂ እቲ ኣብዚ ደገ ዝነበረ ህዝቢ ናይቲ ኣብ ሜዳ ዝነበረ ተጋዳላይ እኹል ሓበሬታ ኣይነበሮ። እኹል ሓበሬታ ስለ ዘይነበሮ ሓደ እኹል ሓበሬታ ክህልዎ ይገብሩ። እቲ ቃልሲ ብየናይ ደረጃ በፂሑ ኣሎ፣ እንታይ ዓይነት ምዕባለታት ተመዝጊቦም ኣለዉ ኣብ ሜዳ ይነግርዎ። ካልኣይ እዚ ሕቶኦም ዘይተመለሰሎም ሰባት ከዓ ነቲ ቃልሲ ሲ ምሻሉ መጀመርያ እዚ ሳክቲ ክብሉ ይፀንሑ ወይ ገለ ድሓር ግን ዳግመ ግምት ገይሮም እውን ነቲ ቃልሲ ይቅበልዎ እሞ ከምዚ ዓይነት ሕቶ ኣለኒ ዝብሉ ሰባት ከዓ ይምልሱሎም። ግን ሕጂ ናይ ጴጥሮስ ናይ ስብሓት ገለ ቪድዮታት ገለ ይትረክብ ንካ ብዙሕ። ግን ናይ ኢሳያስ ኣላ ኣብ 89 ኣብ ኣሜሪካ ዝገብሮ ጉባኤ፣ I mean እዚ ሰሚናር። ሕጂ ኢሳያስ ሰሚናር ዝገብሮ ዘሎ ካብ ሜዳ መፂኡ ኣሎ። ኢሳያስ ሓደ ህዝባዊ ግንባር ዝበሃል ሓደ ግንባር ነይሩ። ዝተፈላለየ ዓይነት ድሌታትን ኣረኣእያን ዘለዎም ግን ኣብ ሓደ ዕላማ ዝሰማምዑ ሰባት ተኣከቡሉ ውድብ ነይሩ። እዚ ኣብ ናፅነት ወይ ከዓ ኣብ ልኡላውነት ናይ ኤርትራ ዝብል ሕቶ ተሰማምዑ ሰባት ተኣከቡሉ ውድብ እዩ። ሕጂ ነዚ መራሒ ኢሳያስ እዩ። ሕጂ ሙሉእ መዓልቲ እንታይ ክገብር እዩ ዝውዕል ኢሳያስ? ትካላት ኣለዉ፣ ናይ መጓዓዝያ፣ ናይ ትምህርቲ፣ ናይ ጥዕና፣ ናይ ወተሃደራዊ ክንፊ፣ ናይ ትካላት ኣለዉ። ነዚኦም ሙሉእ መዓልቲ ትእዛዝ ክህብ፣ ሙሉእ መዓልቲ ከዓ ካብኦም ሓበሬታ ክቅበል እዩ ዝውዕል። ዋላ ሓንቲ መስርዕ ካብ ንበሎ ካብ ሰገነይቲ ተበጊሳ እንድሕር ንፈሮ ትኸይድ ኣላ፣ ብዛዕባ እዛ መስርዕ እዚኣ ከይተረፈስ ሓበሬታ ኣለዎ። ኣበይ በፂሓ ኣላ፣ እንታይ ትገብር ኣላ፣ እንታይ እያ ትሰርሕ ዘላ፣ ብሙሉእ እንታይ ክገብር ይውዕል? ሙሉእ መዓልቲ ትእዛዝ ክህብን ሓበሬታ ክቅበልን ይውዕል። ሕጂ ኢሳያስ መፂኡ ብዚ ደገ እንድሕር ሰሚናር ይገብረልካ ኣሎ ኮይኑ ተሓቶ ንስኻ። ይሓትዎ ነይሮም። ሕጂ ናይ ኣሜሪካ ተለ ብቑዕ ዝኾነ ሕቶታት ንስኻ ይምልሶ ነይሩ። ሕጂ ንኣብነት ስርዓተ ቁጠባ ናይ ኤርትራ እንታይ ክኸውን እዩ? ህዝባዊ ግንባር ናይ ብሓቂ ድዩ ኣሳታፊ ክኸውን? ምስቲ ኣባጋግስኡ ዝነበረ ናይ ኩናት ሓድሕድ ገለ ዝብልዎ ኣብ ግምት እትዮም ከምኡ ስክፍታታት ዝነበሮም ሰባት ይሓቱ ነይሮም። ብዙሕ ሕቶታት ይሕተት ነይሩ፣ ይምልሰሎም ድማ ነይሩ። ኢሳያስ ነታ ሕቶ ይምልሰሎም ነይሩ እምበር እዛ ሕቶ እዚኣስ ምሳኹም ኮይነ እየ ዝሓታ ኣይበሎምን። ኣይብሎምን እዩ። ምክንያቱ ንሱ ዝመርሖ ዝተወደበ ሓይሊ እዩ። ሕጂ እዚ በየነ ቆልቋልሲ እንታይ ዝመርሖ ነገር ስለ ዘለዎ እዩ ሰሚናር ዝገብር? ወላ ሓንቲ ንሱ ዝእዝዞም ኣባላት የለዉ፣ ንሱ ዝቆፃፀሮ ነገር የለ፣ ሓበሬታ ዝህቦ የለ፣ ወላ ሓንቲ ነገር የብሉን። ሓበሬታን ሕሜታን ከማን ፈላልዩ ይፈልጥን እዩ። ሕጂ እዚ ዓዲ ዓዲ እንዳኸደ ሰሚናር ይገብር። ሕጂ እቲ ሰሚናር እዮም ዝብሉኻ እምበር ሽርሙጥና ኣሎ ዝበሃል ሽርሙጥና፣ ሕማቕ ሽርሙጥና እዩ ዝካየድ። ከምዚኦም ግዕዘይ ሰብ ኣብ ዝኾነ ዓለም ኢኻ ክትረክብ ዘይትኽእል። ኣብኡ መስተ፣ ኣብኡ እዚ ጓይላ እዩ ዝግበር። ሕጂ ኣብዚ ኣሜሪካ ዝኾነ ዝነበረ የላግፅ እዩ ነይሩ። እቲኦም ሰባት ተሰዊኦም ተባሂሉ ስእሎም ኣብ ቅድሚት ገይርዎ ገለመለ፣ ዋይፋይ ወሊዖም ስእሎም ኣብ ቅድሚት ገይሮም ተሰዊኦም ይብሉኻ። ዋይፋይ ኣጥፊኦም ከዓ ይስዕስዑ ጎይላ ገይሮም። ተረዲኻኒ? ዋይፋይ ኣጥፊኡ፣ ዋይፋይ ወሊዑ ተሰዊኦም እዩ ዝብለካ። ዋይፋይ ኣጥፊኡ ከዓ ይስዕስዕ። ሕጂ ነዚ እዮም ሰሚናር ዝብሉኻ። ኣብኡ ተማሂርና ዝብሉ በቃ መዓት ኣብዚ ደገ ዓመታት ተቐመጣ ኣረግቶት ኣንስትን ገለን ገለን ተኣኪቦም ኣብኡ እንታይ ዝገብሩ? ሰሚናር ኢሎም በቃ ብጣቕዒትን ብጎይላን እዮም ዝቕበልዎ። ሕጂ እዚ ሰብ እንታይ ሕቶ መሊሱ? እንታይ ሕቶ እዩ መሊሱሎም? ደሳ እዚኦም እንታይ ደልዮም ተኣኪቦም? ሕጂ ብቐንዱ ክምለስ ዘለዎ ሕቶ ዋላ ኣሎ። እዚ ብርጌድ ንሓመዱ ግንባር ድዩ? ሰልፊ ድዩ? ወተሃደራዊ ውድብ ድዩ? እንታይ እዩ? እንታይ እዩ? ብቐንዱ እንታይ እዩ? እንታይ እዩ? እንታይ እዩ? ዋላ ኢልካ ዝምልሰልካ ሰብ የለን። ሕጂ ንሱ እቲ ወዲ ከምዚ ናይ ኣቴንሽን ሕማም ኣለዎ። በቃ ኣቴንሽን ጥራይ ይርከብ፣ ኣብ ዝኾነ እዩ ዝኸይድ። ሕጂ ንዕኡ ዘዳልውዎ ናይ ረብሓ ትካላት ኣለዉ። ናይ ረብሓ ትካላት እዞም ዩቲበራት እዮም ዘዳልውዎ ነቲ ጉዳይ። እቲ ሓፋሽ ከዓ ይመፅእ፣ ገንዘቡ መዝሚዞም ገለመለ፣ ደረፍቲ ዝበሃሉ ዋጠት የምፅኡ፣ ገንዘቡ መዝሚዞም ገለመለ ይሰድዎ። ሕጂ ካብቲ ዘሕዝን ነገር፣ ካብቲ ዘሕዝን፣ እዚ ብርጌድ ንሓመዱ እንታይ ምዃኑ ጥራሕ ኣይኮንካን ዘይትፈልጦ። ደቂ ሓደ ኣውራጃ ተኣኪቦም ብዛዕባ ምስፋሕ ክምህሩ ይውዕሉ። ነቲኦም ምስኦም ዝነበሩ ሰባት ሓንካሳት ኢሎም ይሰጉዎም። ንዕኦም ሰጒጎም፣ ሕጂ እቲኦም ንሕና ኣውራጃውያን ኣይኮናን ይብሉ፣ እዚኦም ንሕና ኣውራጃውያን ኣይኮናን ይብሉ። እኳ መን ደኣ ኣሉ እሞ እቲ ኣውራጃዊ? ድሕሪ ክልቲኦም ኣውራጃውያን ዘይኮይኑ፣ እቲኦም ነቲኦም ሓንካሳት ይብልዎም፣ እቲኦም ነቲኦም ኣህባይ ይብልዎም። ሕጂ መን እዩ እቲ ዘይኣውራጃዊ ደኣ ካብዞም ኩሎም ሰባት? ሕጂ እዞም ሰባት ሓቆም እዮም። እቶም ሸባፊየሪ ባእሲ የብሎም። ወሪድዎም ዋላ ሓንቲ ተባኣሱ ተኢሎሞም ይበኣሱ፣ ብሓደ ሳዕስዑ ተኢሎሞም ይስዕስዑ። እቶም ተባኣሱ እቲኦም ናይ መክሰብ ትካላት እዮም። ሕጂ እቶም ናይ መክሰብ ትካላት ስለ ተባኣሱ ንዕኦም ከዓ ኣባኢሶም። ሕጂ ሰሚናር ኢሎም፣ ጉባኤ ኢሎም፣ ገለ ኢሎም ዝገብርዎ፣ በቃ ማዕበል ኢሎም፣ ገለ ኢሎም ዝገብርዎ ብምሉኡ ነቲ ሕብረተሰብ ዘዋርድ፣ ንዓና ዘባላ፣ ኩሉ ነገር ዝገብር። ሕጂ ዋላ ፖለቲካዊ ባህሊ ናትና እዮም እንታይ ገይሮም? ኣባላሽዮሞ። ትርጉም ናይቲ ሰሚናር ተባላሽዩ፣ ትርጉም ናይ ውዳበ ተበላሽዩ፣ ትርጉም ናይ ቃልሲ፣ ትርጉም ፖለቲካ ተበላሽዩ። በቃ ከይገርመካስ ናቶም ናይ ዲፕሎማሲ መራሒትሲ ሙሉእ ለይቲ ኣብዚ ቲክቶክ ኣዝማልቶ ጨና ገለ ክትሸይጥ እያ ትሓድር። መኣስ እያ ትመርሖም? መኣስ እያ ትመርሖም? ሕጂ ኣብ ፈቆዶ ዓዲ፣ ኣብ ዓዲ እንግሊዝ ሕጂ 85 ሰባት ኣለዉ ክሱሳት። ኣብ ሆላንድ ተኣሲሮም ዘለዉ ተኣሲሮም ኣለዉ። እንደገና ብሕጂ ነገሮም ዝለዓል ካብዚ ሓድሽ ዓመት ኣለዉ መዓት መንእሰያት። ክምለሰካ ኣብኣ ሓዛ ሲራክ ዓርከይ ክምለሰካ እየ። ነብለን ወዲ ማይል፣ ወዲ ማይል ዓንተቦይሲ ብርጌድ ንሓመዱ ሰሚናር ይኹን ጉባኤ ከካይሲ ኣቃውምኡ ኣየፍቅደሉን እዩ ኢልካ ነርካ። ግን ከም ዝተዓዘብናዮ ኣብ ዝሓለፈ ሰሙን ጉባኤ ኣካይዱ ነይሩ። መጀመርታ ጉባኤ ኣየካየደን ክንብሎስ እንታይ እዩ ዝጎድሎ? ምስኡ ተሓሒዝካ ኸ እቲ ምእካብሲ እንታይ ሽግር ዘለዎ? እዞም መንእሰያት እንተ ተኣኪቦምሲ እቲ ህዝቢ ይዕዘቦም ኣሎ። እቲ ሓፋሽ ብሓፈሻ ማለት እዩ፣ ብላይቭ እዮም ዝሰድዎ ነይሮም ብቪድዮ። እቲ ብቕዓቶም ይረአ ኣሎ። ክዛረቡ ከለዉ፣ ክትዛረብ ከለኻስ መፍትሒ ሽግር መፅእ እዩ። ከምኡ እውን ኣብኡ ዓበይቲ ሰባት ነይሮም እዮም ኣብቲ ክስታይ፣ ከም በረኸት፣ በረኸት መን እዩ ሽሙ፣ ሽሙ ኣቦኡ ኣይሓዝክዎን፣ ግን ደሳለ በረኸት ገለ ዝኣምሰሉ ሰባት ነይሮም። ሕጂ እዚኦም ኩሎም ተጋግዮም ኣለዉ፣ ንሕና ቅኑዓት ኣለና ክንብልሲ ምኽንያታዊ ድዩ? ክውንነታዊ ድዩ ኸ? ሕጂ ንሕና ቁኑዓት ኣለና ኣይኮነን እኮ፣ እቲ መግለፂ እዮም እኮ ዝስሕትዎ ዘለዉ። እዚ መግለፂ በቃ እቲ ጉባኤን እቲ ሰሚናርን ሲ በቃ ኣብ ዩኒቨርሲታት ኣብ ገለስ እንታይ ኮይኑ እዩ ዲፋይን፣ በቃ ኣብዚ ሕብረት እዚ ዝዓለም ሲ ብኸመይ እያ ትሪኦ ነቲ ጉባኤ? ጉባኤ ክገብር እየ እንተኢልካስ እንታይ ኣቃውማ ኣለካ? ሕጂ ጉባኤ ንገብር ኢና ዝብሉ ኣብ ፖለቲካ ኣብዚ ብትግርኛ ዝዛረብ ወያነ እዮም ወይ እዞም ህወሓት እዮም። ጉባኤ ክገብሩ ከለዉ ኣየርእዩኻን እዮም። ስለምንታይ እዮም ዘየርእዩኻ? ነቲ ሓፋሽ ስለምንታይ እዮም ዘየርእይዎ? ስለ ዘይምልከቶ። ኣይምልከቶን እዩ። እቲ ጉባኤ ናይ ኣባላት፣ ሕጂ ናይ ኣባላት ህወሓት እዩ እቲ ጉባኤ። እቲ ጉባኤ ከማን ጉባኤ ናይ መሪሕነት ተኢሎም ከማን መሪሕነት ጥራይ እዩ ዝሳተፍ ኣብቲ ስታይ፣ ምሽ ተራ ኣባል ከማን ኣይሳተፍን እዩ። ናይ መሪሕነት ተኮይኑ እቲ ጉባኤ። ጉባኤ ናይ ኣባላት ባይቶ ወይ ናይ ፈፃሚት ኮሚተ ገለ እንተኢሎም እቲ ፈፃሚት ኮሚተ ጥራይ እዮም ዝራኸቡ። ሕጂ ኣብዚ ናትና፣ ኣብዚ ናይ ብፍሉይ ኣብ ዝበልካዮ ኣብዚ ናይ ዓዲ እንግሊዝ ዝነበረ ሲ ዝደሳለ በረኸትን እቲ ሓደ መን እዩ በረኸት ገለ ዝበሃል ሰባት ኣብኡ መፂኦም። ሕጂ እቲ ርእስቲ እንታይ እዮም ዝብሉ ነይሮም? ኣብኡ ዝነበሩ ከዓ ጉባኤ ናይ ዓዲ እንግሊዝ። ሕጂ እዚ በረኸት፣ ደሳለ በረኸት ኣብ እንግሊዝ ኣይነብርን እዩ፣ ኣብ ኖርወይ እዩ ዝቕመጥ። ሕጂ ናይ ኣብ ዓዲ እንግሊዝ ዘለዎ ጉባኤ እንተኮይኑ ደሳለ በረኸት እንታይ ክገብር እዩ ከይዱ ናብኡ? ናብኡ ዝኸይድ የብሉ። ኣብታ እንግሊዝ ዘለዉ ሰባት ናቶም ጉባኤ እዮም ክገብሩ ዘለዎም፣ ናቶም ኣካይድኦም እንታይ ክገብሩ ገለመለ። ሕጂ ጉባኤ እውን ብጨንፈር ትመቃቕሎ ኣይኮነን። ጉባኤ ሲ ናይ እንግሊዝ እንድሕሪ ብርጌድ ንሓመዱ ከም ሓደ ትካል እንድሕሪ ዝርእይዎ ሃልዮም ብደረጅኡ ኢኻ እንተኮይኑ ኢኻ ጉባኤ ትብል። እንተ ብወከልቱ ድዩ፣ እንተ ብገለ ድዩ፣ እንተ ብገለ ድዩ፣ ኣብቲ ኩሉ እቶም ቀንዲ ቀንዲ ወከልቲ ናይቲ ስታይ፣ ናይቲ ብርጌድ ንሓመዱስ ክሳተፍዎ ዝኽእሉ መንገዲ ኢኻ ጉባኤ ትብል። ናይ ዓዲ እንግሊዝ ዝበሃል ዕላማ፣ ናይ ዓዲ እንግሊዝ ዝበሃል ገለ የለን። ኣብ ሓደ ውዳበ ሲ ሓደ ዕላማ ኣለዎም፣ ሓደ መደብ ኣለዎም፣ መደብ ዕዮ ዘለዎ ትካል እዩ ጉባኤ ትገብር። እዚ ግን ከምኡ ይኮነ። ሕጂ ኣብኡ እዚ ደሳለ በረኸት ዝበሃል መፅዩ ብዛዕባ ሕጂ እቲ ጉባኤ ብዛዕባ ሕመቕካ ትግምግመሉ እዩ ጉባኤ እንድሕር ኮይኑ። ጉባኤ ሲ ኣብ ቤተክርስትያናት ጉባኤ እዚ ናይ ኣሌክሳንድሪያ ድዩ ናይ ገለ ድዩ መዓት ጉባኤታት እዩ ተኻይዱ። ዋላ ነዚ ክርስትና ናብዚ ሕጂ ዘለዎ ቅርፁ ክሕዝ መዓት ጉባኤታት እዩ ተኻይዱ። ኣብ ፖለቲካ ከዓ ጉባኤ እንዳገበርካ እንዳተሓደስካ ኣብቲ ጉባኤ እንድሕር ዘይተሰማሚዖም ከማ እንዳወገዝካ እቲ ምውጋዝ ዝብሎ ወይ ድማ እዚ ምስጓግ ወይ ድማ እዚ ባንዳ ኢልካ ነቲ ሰብ ምፅላም ገለሲ ኣብኡ እንተዘይተሰማሚዕካ እዩ። ሕጂ እቲ ደሳለ በረኸት ግን እንታይ እዩ ዝብል ነይሩ? ሕቶ ድዩ መፂዎ? እንድዒ እቲ ቪድዮ እውን ፅቡቕ ንፁር ስለ ዘይስማዕ እንታይ እዩ ዝብል? በቃ ኣብይ ዓሰብ፣ ዋላ ዓሰብ ኣይኮነን ኣስመራ ድዩ ባፅዕ ሲ ንኣብ ክንህቦ ንኽእል ኢና፣ ሽግር የብሉን፣ ጥራይ ነዚ ህዝባዊ ግንባር ዝበሃል ነዚ ሻዕብያ ዝበሃል ስታይ ጥራይ የጥፍኣልና እዩ ዝብል። እዋ ሕጂ ሓደ እቲ ከምኡ ኢልካ ምዝራብ ኣብ ከምኡ ዓይነት ኩነታት ኣየድልን እዩ። ኣብ ሓደ ጉባኤ ብዛዕባ ህዝባዊ ግንባር ብዛዕባ ገለ ኣይኮንካን፣ ብዛዕባ ናይ ምእላይ ዘይምእላይ ኣይኮነን። ኣብቲ ክትከዶ ዝፀናሕካ ገምጋም ኢኻ፣ ትጋማገም ኢኻ። ምሽሙ ፅቡቅ ጎኒ ነይርዎ፣ ገለ ነይርዎ፣ ኣጠማምታኻ ንቕድሚት እውን ከመይ ትኸይድ እዩ ከዛርበካ ዝኽእል። በዚ ኢና ንኸይድ፣ በዚ እዩ ዝሓይሽ፣ ገለ እዩ ዘባእሰካን ዘከራኽረካን። ሕጂ እሱ ግን ዝገብር ዝነበረ ብዛዕባ ስድነቱ እዩ ዝገልፅ ነይሩ። ሰብዚ ሓደ ዝደሳለ በረኸት ዝኾነ ሰብ እውን ከስተውዕለሉ ዘለዎ ዋላ ካብ ታሪኹ ተሪእናዮ ኣብ ስሩዕ ስድራ ቤት ዝዓበየ ኣይኮነን። ዝኾነ ሓላፍነት ዝወስደሉ ሲ ሓንቲ እታ ስድራ ቤት ኣይለመደን፣ ኣብ ስድራ ቤት ኣይኮነን። ከምዚኦም እዚኦም ኣብ ሳሕል ዝዓበዩን እዞም ኣብ ሳሕል ዝዓበዩ ቆልዑን እዞም ኣዝማሪኖታትን ሓደ ሓደ እዮም። ምስ ስድራ ቤት ኣይዓበዩ። ሕጂ ከምዚ ኣብ ኣስመራ ምሽ ኣለካ ኣብ ስድራ ቤት ተኾንካ እንታይ መሲልካ? ገንዘብ ከመይ ይተሓዝ ትመሃር ኢኻ፣ ይውዳእ እዩ፣ ዘይናትካ ከም ዘይተሓዝ ገለ ትፈልጥ ኢኻ። ንሶም ናይ ውድብ ኢሎም እዮም ዝኾነ ዝበሉ፣ ዝኾነስ ውድብ ትገብረሎም እዩ ዝመስሎ። ኣብ ስድራ ቤት ተዓቢኻ ከተበርክት ከም ዘለካ ትፈልጥ ኢኻ። ብፍላይ ኣብዚ ናይ ትግርኛ ሕብረተሰብ ተዓቢኻ ወዲ 7 ዓመት ወዲ 5 ዓመት ገለ እንተበፂሕካ እግሪ ተተኺልካ መሓስ ኢድኻ ምራኹት ሓሊኻ ኢኻ ኣበርክቶ ትገብር። ስእልካ ኣይኮንካ ንሳይ ትገብር። ኣበርኪትካ ኢኻ መግብኻን ገለኻን ኢኻ ሒዝካ ትመፅእ። ቁርሲ ክትቆርስ ኮይንካ እንታይ ጌርካ ቁርሲ ቆርስ ኢልካ እንድሕሪ ፈዘዝ ፈዘዝ ኢልካ እንታይ ስለ ዝገበርካ ኢኻ ትበሃል። እዚኦም ሰባት ከምኡ ይኮኑን። ሕጂ እዚ ኣበይ እዮም ረኺቦሞ ድዮም ዋላ ገለ ናብቲ ሻዕብያ እዮም ኣምፂኦሞ፣ ኣብኡ እዮም ኣዕብዮሞ፣ ብቐጠርጠር እዮም ኣዕብዮሞ። ሕጂ እቲ ስድነት ካብኡ እዩ ዝመፅእ። ሕጂ እዚኦም ስድታት ኣተዓባቢኦም፣ እዚኦም ስድታት ኣብዚ ፓልቶክ መፂኦም ብስድነት ህዝባዊ ግንባር ወይ ድማ እዚ ሻዕብያ ሽፍታ እዩ ክብሉ ጀሚሮም። ኦኬ፣ ኣብ ህዝባዊ ግንባር ሽፍታ እዩ ክትብሎ ትኽእል፣ ገለ ክትብሎ ትኽእል። ሕጂ እንታይ ኢኻ ደሊኻ? እንታይ ኢኻ ደሊኻ? ሸፊቱ ድዩ ገለ ገይሩሲ ንዓኻ ካብ ዓፀቦን ገለን ኣድሒኑካ? ክመውት ይኽእል ነይሩ እዩ እዚ ደሳለ በረኸት። በቲ ሻዕብያ በቲ ናቱ ገላልፃሲ ተዘይትሽፍት ደሳለ በረኸት ምሞተ ነይሩ። ሕጂ ሻዕብያ ሽፍታ ድያ ኮይና ገለ ድያ ኮይና ሲ ኣብ ኤርትራስ እንታይ ለውጢ ተምፅእ? እንታይ ለውጢ ኸ እንታይ ዕላማ እዩ ዘለካ እዩ ኣብ ፖለቲካ ክሳተፍ ተኮይንካ? እዚ ሰብ እዚ ግን ሻዕብያ ሽፍታ እያ ነይራ ኢሉ ኣብ ፓልቶክ ዓቢ ኣተኩሮ ረኺቡ። ብኸምኡ ዓይነት ምኽንያቱ ንሻዕብያ ርእይዋ ዘይፈልጥ ዝናትና ሕብረተሰብ ሲ ሻዕብያ ልኡላውነት ዘምፀ ውድብ ምዃኑ ስለ ዝፈልጥ ከምዚ ዓይነት ስድነት ኣሎ ድዩ ኢሉስ ተገሪሙ። ሕጂ በዓል እዚ ከንቲባ ቆልቋል ከዓ ዋይ ሻዕብያ ስታይተ ነይራ ደኣ ኣቦይ እውን ስቕ ኢሉ ስታይ መይቱ ምስዞም ሸፋት እዩ እሞ መይቱ ገለ ኢሉ ስታ ኮይኑ ነታ ልዕሊ እዚ ናይ ከንቲባ ቆልቋል ፍሉይ ዝገብሮ ልዕሊ እዚ ስዲ ደሳለ በረኸት ንሱ ካብኡ ዝገደደ ስዲ ናይ ሹቕ ስዲ ከዓ እዚ መፅዩ ማለት እዩ። እዚኦም ስድታት እዚኦም ሕጂ እቲ ሰብ ዓይንኹም ዓይንኹም ምስ በሎም ከይተፈለጦም ሓደ ዕቁብ መስሪቶም፣ ብሩህ መጻኢ ዝበሃል ዕቁብ መስሪቶም፣ ዝኾነ ፖለቲካዊ ዕላማ ዘይብሉ፣ ዝኾነ ኣብ ኤርትራ እንታይ ክዕውት እዩ ዝደሊ ዘይፍለጥ ዕቁብ መስሪቶም። ሕጂ እዚ ዕቁብ እዚ ምስ ዝኾነ ማዕበል ምስ ዝኾነ እዩ ዝሰማማዕ። እዚ ዕቁብ እዚ ምስ ዝኾነ እዩ ዝሰማማዕ። ኣንስቲ መፅየን ድሕሪ ንኢሳያስ ከነብሎ ኢና ኣብይ እንተኢሉ ወያነ እንተኢሉ ዝኾነ መርገፂ ፖለቲካዊ ዕላማ ድዩ ፕሮግራም ድዩ የብሉን፣ ዝኾነ መደብ የብሉን። ምስ ዝኾነ ከዓ ይሰማማዕ። ምስ ዝኾነ ኣምሪሩ ንሻዕብያ ዝፀልእ፣ ኣምሪሩ ነዚ ሓረስታይ ደርቢ፣ ንሻዕብያ ኣይኮነን ከማን፣ ነዚ ሓረስታይ፣ ነዚ ክብረት ዘለዎ፣ ነዚ ቋንቋ ዘለዎ እንድሕሪ ዝፀልእ ረኺቡ ምስኦም ግንባር ዝፈጥሩ። ሕጂ እቲ ፖለቲካ ናትና እውን እሳይ እዮም ገይሮሞ፣ ብጣዕሚ እዮም በሪዞሞ፣ ብጣዕሚ እዮም ናብ ዝተሓተ ደረጃ ኣውሪዶሞ። ኣብዚ ናትና ፖለቲካ ቅንዕና ጠፊኡ እዩ። ምትላል፣ ሓሶት፣ ምድንጋር ከም ፖለቲካ ተራእዩ። ብዘይ ሕቶ ምስ ኩሉ ብምስምማዕ ብምኻድካ ጥራይ ከም ጭዋ፣ ከም ሓደ ለባም ምርኣይ ተቖፂሩ። መርገፂ ዘይምውሳድካ። መርገፂ ምውሳድካስ መርኣያ ቅንዕናኻ እዩ፣ መርኣያ ጭውነትካ እዩ። ሕጂ እዚኦም ብኣውራጃ ተጠርኒፎም፣ እዚኦም እዚ ብርጌድ ንሓመዱ ሲ በቃ ናይ ሰራየን ናይ ኣከለጉዛይን እኮ ወላ ሓንቲ እኮ ስታይ ኣይኮነን። ዮሴፍ ገብረ ህይወትን እዚ ሰልጠነ ግርማይን እዮም እኮ ተመቒሎም እኮ እዚ ምንቅስቃስ ግልፂ እኮ። እዚ ብኣውራጃ ተመቒሎም እንዳተበሉ ከለዉ እዚ ጉባኤ ገበርና እኮ ገለ ገበርና፣ እዚ ሓሶት እዩ። ሕጂ እዚኦም ዮሴፍ ገብረ ህይወትን እዚ መን ኢኻ ትብሎ፣ እዚ ናይ ተፈታዊ ቶክሾውን እዚኦም ሰባት እዚኦም ነታ ኣውራጃ ብቕንዕና ሲ እዝን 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 ሕቶ ኣለና ናይ ኣውራጃ ነዚ ዝምልሰልና ፖለቲከኛ ድዩ ፖለቲካዊ ውዳበ ኢና ንድግፍ ኣይብሉን እዮም። ዓሌታውያን እዮም፣ ብዛዕባ ዓሌት እዮም ዝሓስቡ። ሕጂ ዓሌታዊ እንታይ እዮም ዝደልዩ መሲልካ? እዚኦም ሰባት ገንዘብ እዩ ዘድልዮም። ንሰብ ብስምዒቱ ብዓሌትነት ብገለ እንድሕሪ ኣተሳሲኦም እዮም ገንዘብ ዝረኽቡ። ሕጂ ነዚ ሰብ ብስምዒቱ ኣተሲኦም መዓት ሰብ ምዉቱን ቁሱሉን እሱሩን ገይሮም። ቅድሚ ምማቱ ናቶም ገንዘብ የዋፅሉ ነይሮም ብስምዒቱ፣ ምስ መተ ከዓ መለመኒ ገይሮም። ሃንስ ጸሊም ረእዮ ተኣሲሩ ቅድሚ ምእሳሩ ኣብ ብዙሕ ገበናት ኣሳቲፎም ተጠቒሞምሉ ገንዘብ ገይሮምሉ። ሕጂ ኸ መለመኒ ከዓ ይጥቀሙ። ክሳብ ሕጂ ብናቱ ስም ብናቱ ንዑ ብናቱ ስም ይልምኑ ኣለዉ ገንዘብ። ናይ ጠበቃ ዶ ናይ ገለ ዶ እንዳበሉ። ሕጂ ረእዮ፣ እዚ ሕጂ እንታይ ኢና ክንመፅእ? ነቲ ሕብረተሰብና እዚ መባእታዊ ነገር ሰሚናር ጉባኤ ኣብ ዘይንፈልየሉ ጉዳይ ኢና በፂሕና። ኣብ ክፈልየሉ ዘይክእል ደረጃ ኣብፂሖም። ሕጂ ብሕቶ ኢና ክንውደብ ዘለና። ብሕቶ ክንውደብ እንተዘይተወዲብና ናይ ኤርትራ ሽግር ወላ ሓንቲ ሽግር ኮይኑ እዩ ክተርፍ። ክምለሰካ እየ ወዲ ማይል ዓርከይ። ሲራኮ ናባኻ ክመፅእ ኣብታ ናይ ሰሚናር ሲ ውፉይ ብዙሕ ክሳይ ትገብሮ ነርካ። ብሓፈሻ ክረአ ከሎ ግን ኣብቲ ናይ ሰሚናር ሲ ዋላ እውን ኣብዚ ንቕመጦ ዘለና ሃገር ኣብ ሽወደን ናይ እዚ ጋዜጠኛ መሓሪ መን እዩ ሽሙ? ንሱ ከዓ ደጀን ዝበሃል ካልእ እውን መንእሰይ ኣሎ። ኣብ ዮቶበሪ ሰሚናር ክገብሩ ቀንዮም እዮም። ሕጂ ብሓፈሻ ከምኡ ከምዚ ክስታይ ኮይኑ ዘሎ፣ ከምዚ ፋሽን። ፋሽን ዘመናዊ ምፅኦ እዩ ኮይኑ ዘሎ። ንዓኣ ትንክፍ ኣቢልካ ድሓር ናብቲ ጉባኤ ክትከይድ። ኣብዚ ናይ ዓዲ እንግሊዝ ጉባኤ ጌርና ነይሮም፣ ብፍላይ ደሳለ በረኸት ከዓኒ ኣብ ውሽጢ ውሑድ ዓመታት ኣርባዕተ ግዜ ጉባኤ ምግባሮም እቲ ቀፃልነቶም እዩ ክሳይ ዝገብር ኢሉ ይምጉሶም ነይሩ እሞ ኣብኡ እውን ሓደ ሓደ ፅቡቅ ሕቶታት ተሓቲቱ ነይሩ። ሕጂ እቲ ምእካቦም ሲ ፅቡቅ እዩ ዶ ኢልና ክንሓልፎ ይግባኣናን። ጉባኤ ይኹን እንታይ ኢሎም ዝፀውዕዎ ብዘየገድስ ኣበን ትንክፍ ትንክፍ ተተብለ ነርካ። ሕጂ ትኽክል። እንታይ መስለካ፣ እቲ ሰሚናር ሲ ሰሚናር ኣይኮነን። ሽርሙጥና፣ መስተ፣ ኣብኡ እቲአን ኣሕዋቶም ወዲ ካልእ ዓዲ ተመርዒኺ ገለመለ ኢሎም ኣፋቲሖም ገለመለ ኣብኡ መፂኦም መፃወቲ እዮም ዝገብርዎ። ከምዚኦም ኣብ ዓለም ከምዚኦም ሰብ እዚኦም ሰነፍ ክትረክብ ኣይትኽእልን። በቃ ንእሽታት ኣሕዋቶም፣ ኣዋልድ ኣሕዋቶም ገለ በን እዮም ዝፃወቱ። ወላ ሓንቲ ትጠቅም ነገር እዚኦም ኢዶም ዘእተውላ ነገር ካ ትዕወት የላ። እዚ ወዲ እዚ ሰልጠነ ዝበሃል ወድን እዚ ተፈታዊ እዚ ኣይ ሚን እዚ ከንቲባ ቆልቋል ኣሎ፣ እዚ ኣሎ ሓደ ፈተሪኖ ዝነበረን ዋላ በተዓባብያ እውን ምሻሎ። ሕጂ እንታይ ኢና ክንርዳእ ዘለና ንሕና? ሰብሲ መሪፁ ይውለድ እዩ፣ ግን ኣተዓባብያ ወሳኒ፣ ኣተዓባብያኻስ ወሳኒ። ሕጂ ሓደ ናትና ፖለቲከኛ ክኾን እንድሕር ኮይኑ ገለሲ፣ ሕጂ ንሕና እንታይ ክንርዳእ መስለካ? ብዛዕባ እዞም ሰባት፣ ብዛዕባ እዚ ከንቲባ ቆልቋል እዞም ካልኦት ሲ ብዓቕሚ በተሓሳስባ ገለስ ምሳና ዓቕምና ኣይኮኑን፣ ምሳና ክዘራረቡ ገለ ኣይክእሉን እዮም። ግን ንሕና ንዛረብ ዘለና ኣብቲ ናህና ማሕበራዊ ደርቢ ኣትዮም የደናግሩ ስለ ዘለዉ ኢና ንዛረብ ዘለና እምበር ዓቕሞም ኣይኮነን። ፖለቲካ ድዩ እቲ ገለገለስ ልክዕ ዓቕሞም ኣይኮነን። ብዛዕባኦም እውን ክንዛረብ ንዓና ብጣዕሚ የሕፍረና እዩ። ግን ኣብቲ ክሳይ ኣትዮም የደናግሩ ስለ ዘለዉ ኢና ንዛረብ ዘለና። ሕጂ ኣተዓባብያኻ ወሳኒ፣ ጭውነት፣ ቅንዕና ገለሲ ተኾስኪስካ ብስነ ምግባር ተኾስኪስካ ገለመለ ተዓብየሉ እምበር ሃንደበት መፂኻ ትኾኖ ነገር ኣይኮነን። ሕጂ እቲ ማለትሲ ንሕና ብዓይኒ ድንጋፀ እውን ክንሪኦም ኣለና። ብዓይኒ ድንጋፀ ክትሪኦም ከማን ኣገዳሲ እዩ። ምክንያቱ ጃስት ሰብሲ ኣተዓባብዩ እዩ ዝገብር። ሕጂ እቲ ጉዳይ ግን ነቲ ፖለቲካዊ ባህሊ ናትና፣ ነቲ ፖለቲካዊ ስነ ምግባር ናትና፣ ነቲ ገለ ግን ኣባላሽዮም፣ ብጣዕሚ እዮም ኣባላሽዮም። ከምዚኦም ሕሱር የለን። ሕጂ እዚ መሓሪ ብርሃም ዝበሃል ሰብኣይ ዓቢ ሰብኣይ እዩ፣ ገለ ብዙሕ ብፍላይ ኣብዚ ፖለቲካ ኤርትራስ ናይ ነዊሕ ዓመታት ትዕዝብቲ ዘለዎ ገለ እዩ። ኣይፅበየን ኢኻ ሕጂ ኣብዚ ሰሚናራት ገለ ኢሉ ክኸይድ። ሕጂ እንታይ እዩ ክምልሰሎ? መሓሪ ብርሃም ሲ መፍትሒ ናይ ኤርትራ ዝበሎ ሽግር ኣምፂእልና ድዩ? ልዕሊ 20 ዓመታት ገይሩ ኣሎ ኣብዚ ፖለቲካ ናይ ኤርትራ። እንታይ መፍትሒ ፀገምና ኢሉ እዩ ሒዙ መፂኡ? ሕጂስ ሓደ ሰብሲ ብዛዕባ ፖለቲካ ናይ ኤርትራ ክዛረብ እንድሕር ኮይኑ ዓዊታ መሰረታዊ ክምልሶ ዘለዎ ሕቶ ኣሎ። መጀመርያ እዚ ናይ መሬት ሕቶ ኣሎ፣ እዚ ናይ ቁጠባ ሕቶ ኣሎ፣ ናይ መንነት ሕቶ ኣሎ፣ ናይ ፀጥታና ሕቶ ኣሎ። ተረዲኻን? ብዓብዪ ናይ ሕጊ እንዳባና ሕቶ ኣሎ። እንታይ ስርዓት እዩ ከምፀልና? እዚኣስ መጀመርያ እንታይ ክገብረልና ክእል ኣለዎ? ክምልሰን ኣለዎ። ካልኣይ እዚ ናይ ትግራይ ጉዳይ ከመይ ገይሩ እዩ ከደቁሶ? እዚአን መሰረታውያን ነገራት ክምልስ ክኽእል ኣለዎ መጀመርያ። ድሒሩ ንሱ ከዓ እዚ ምስ መለሶ ድሒሩ ከዓ ኣሎ በቃ ናይ ግድን ክትግበር ዘለዎ ነገራት ኣሎ። መጀመርያ ካብ ዕድሞም 20 ዓመት፣ 30 ዓመት፣ 25 ዓመት፣ 15 ዓመት ገለ ተኣሰሩ ሰባት፣ ልዕሊ 5 ዓመት ካብ ዕድሞኦም ብዘይ ዝኾነ ይኹን ገበን ተኣሰሩ ሰባት ኣለዉ። 5 ዓመት ካብ ዕድሞኦም፣ 10 ዓመት ካብ ዕድሞኦም፣ 15 ዓመት ካብ ዕድሞኦም፣ 20 ዓመት ካብ ዕድሞኦም ዝተኣሰሩ ሰባት ኣለዉ። ነዚኦም ሲ ኢሳያስ ኣሊኻ ዲኻ ክተፋንዎም? ልዕሊ ካብ ቀዳማይ ዙር ጀምር ክሳብ ሕጂ ኣብ ሃገራዊ ኣገልግሎት ዘለዉ፣ ካብ 80ታት ጀሚሮም ክሳብ ሕጂ ኣብ ውትድርና ዘለዉ ኣለዉ። ነዚኦም ከመይ ጌርካ ኢኻ ክተጣይሶም? ከመይ ጌርካ ኢኻ ነዚኦም ነንገዝኦም ክትሰዶም? ንኢሳያስ ስለ ዝኣታ ኢሳያስ ነዚ ሃገር ዓፂዋ ዘሎ ነዚ ኩሉ ሕቶታት እዚ ክምልስ ስለ ዘይክእል እዩ። ብዓብዩ ኣብ ኢትዮጵያ ክንደይ ህዝቢ ኣሎ፣ ኣብ ሱዳን፣ ኣብ ኡጋንዳ፣ ኣብ ኬንያ፣ ኣብዚ ኣፍሪቃን ማእከላይ ምብራቕን ክንደይ ህዝቢ እዩ ዘሎ? ነዚ ህዝቢ እዚስ ኢሳያስ ኣሊኻስ ከመይ ጌርካ ኢኻ ናብ ኤርትራ ክተምፅኦ? ከመይ ጌርካ ኢኻ ተጣይሶ? ከመይ ጌርኩም ኢኹም ናብራ ናይቲ ሕብረተሰብ፣ ከመይ ጌርኩም ኢኹም ነዚ ዓዲ ቀፃልነታ ክተረጋግፁልና? ሕጂ ነዚ ዝኾነ ሕቶ ይምልሱልካ። እንታይ እዮም ዝብሉካ? ህዝቢ ክምልሶ እዩ። 6 ሚልዮን ህዝቢ ባዕሉ ይመርሓ እኮ። 6 ሚልዮን ህዝቢ ኩሎም መራሕቲ ዝኾኑ እንተኮይኖም መን ደኣ ኣሎ ክምራሕ? ባዕሎም ሽግሮም ክፈትሑ ዘይፈትሑ ደኣ እሞ እቶም ሰባት፣ ዋላ እቶም ኣብ ኤርትራ ዘለዉ ሰባት ባዕሎም ሽግሮም ዘይፈትሑ ደኣ ስለምንታይ ይዛረብ ኣለካ ንስኻ? ንሕናሲ ናይ ዕፅዋት ኣፍ ኢና ትብል ዘለካ ባዕሎም ዘይዛረቡላ። ሕጂ ብምልኦም እቲ ሽግር ናይ ኤርትራ ካልእ፣ እቲ ንሶም ዝደልይዎ ካልእ። ሕጂ ንሕና ክንቃለስ ዘለና ዓዊታ ካብ ኢሳያስ ዝሓሽና ኮይንና ክንርከብ እዩ። ሕጂ ደርጊ ይሕሸና ነይሩ ካብ ኢሳያስ ትብል እንተሊኻሲ ካብ ኢሳያስ ዝሓመቕካ ኮንካ ንክትርከብ ኢኻ። ሕጂ ካብ ኢሳያስ ዝሓሽና ኮይንና ክንርከብ ኣለና። ካብ ኢሳያስ ዝሓሽካ ኮይንካ ክትርከብ ድሕር ኮንካ ድማ ሰሚናር እንታይ እዩ? ውዳበ እንታይ እዩ? እዚ ንገብሮ ዘለና እዚ ኣብዚ ኤሮጳ ምርባሽ የዋፅኣና ድዩ ዝብል መሰረታዊ ሕቶ ሰብ ባዕሉ ሓቲቱ ክምልሶ ክእል ኣለዎ። እዚኦም ዋላ ሓንቲ ክምልሱልካ ኣይክእሉን። ሕጂ እዚ ዝደጀን ከሰተ ዝበሃል ወዲ ድሓን ንሱ ኣብኡ ከይዱ ባንዴራ ሸይጥ ነጋዳይ ሸቃጣይ እዩ። ሓንቲ ናይ ቤቢ ሻወር ስኢሉ ቤቢ ሻወር ዘገይሩ ክንዲ ዝውዕል ሓደ ዋላ ሓንቲ ከማን ምሽ ኣሎ። ኣነ ክምህር ኢሉ ዝገብሮ ነገር እዩ ዝገርመኒ። ሕጂ ዓወት እንታይ ፍልጠት ኣለካ ገለ ኣይኮነን። ነቲ ክትምህሮ ደሊካ ዘለካ ከመይ ኢልካ ትብሎ እዩ ተወሳኒ ነገር። በቃ ካብዚአን ፆትአን ፆታ የብሉን እኮ ትወዲ። ኣነ ፆትኡ ከማ እንታይ ምኳኑ እኳ ኣይርዳእኒ። ሕጂ ካብዘን ፆትአን ዝጠፍአን ደቂ ኣንስትዮ ምሽ ኣወዳት ክኾና ዝደልያ ኣዋልድ ኣለዋ። ንሱ ከዓ ጓል ክኸውን ዝደሊ ወዲ፣ ንሱ ከዓ ጓል እዩ ክኸውን ዝደሊ ብግምጣል ናይ ሕጂ ካሚላ ሓሪስ ተሓይሽ እኮ ካብኡ እታ ካሚላ ሓሪስ ናይ ዘባሎም ዘላ ሰበይቲ ንሳ ተሓይሽ። ሕጂ ንሱ ግን እንታይ ክምልሰሎም እዩ ሰብ? እንታይ ክምልሰሎም እስከ? እንታይ ክምልሰልካ? እዚ እንታይ ክምልሰልካ? እንታይ ክምልሰልካ? ሰበይቱ ከማ ንዑ ኣሚና ኪድካ እንዳ ድኳን ኣስቤዛ ኣምፅእ ኢላ ኣይትልእኾን። ጎልጓሎ እዚስ እንታይ እዩ ክምልስ ዝኽእል? ተረዲኻኒ? ዝምልሱሎም ነገር እውን እኮ የብሎምን እኮ። ገርመኒ። ሰሚናር ጌርና ኢሎም ግን ገንዘቦም፣ ጉልበቶም፣ ግዜኦም ገለ ሳክት ይጠፍእ። ሕጂ እዚ ክእረም ክኽእል ኣለዎ። ሰሚናር ዝገብር ብዛዕባ ፖለቲካ ናይ ኤርትራ ምዝራብ እንድሕር ኮይኑ መርገፂኡ ከነፅር ክኽእል ኣለዎ። እዛ እስላማዊ ስርዓት ድያ ክትከውን ኣብ ኤርትራ፣ እዛ ሕጊ እንዳባ ድያ ክትከውን ኣብ ኤርትራ፣ እዛ ፋሽስታዊ ስርዓት ድያ ክትከውን፣ እዚኣስ ከነፅር ክኽእል ኣለዎ። መሬት ናይ ዓዲ ድዩ ክኸውን ዋላስ መሬት ናይ መንግስቲ ይኸውን ከነፅር ኣለዎ። ንሕና ተጋሩ ዲና ኣይኮናን? ተጋሩ ኢና ንሕና። ተጋሩ ምዃን ዝክልክለና ድዩ ክልክለና ክነግረና ኣለዎ። ንሕና እዛ ቁጠባናስ ከመሓይሸልና ድዩ? እዚ ብኤሮጳ ረኺብናዮ ዘለና ናይ ቁጠባ ዕድል ኣብ ዓድና ክህሉ ድዩ ይክህሉ? እዚኣ ክናብራና ልክዕ ከምዛ ኣብ ሸወደን ንነብራ ኣብ ዓድና ክንነብር ንኽእል ድዩ? ስርዓተ ትምህርትናስ ከመይ እዩ ክኸውን? እዚ ንፁር እንታይ ክገብረና ክእል ኣለዎ? ልዕሊ ዝኾነ ፀጥታናስ ውሑስ ድዩ ክኸውን ኣይከውንን ክነግረና ኣለዎ። እዚ ዘይነግረና እንድሕር ኮይኑ እንታይ ክገብር እዩ ብዛዕባ ፖለቲካ ናይ ኤርትራ ዝዛረብ ኣሎ? ብዛዕባ ሳዕቤን ክዛረብ፣ ባቃ ኢሳያስ ከምዚ ገይሩ፣ ከምዚ ደጊሙ፣ ከምዚ ገይሩ፣ ንዩቱቡ መብልዒ ክዛረብ ይኽእል። ብዛዕባ እንታይ ምሲሉ ሰሚናር ግን ይገብር? ሕጂ እዚ ክምለስ ክኽእል ኣለዎ። ንዝኾነ ሰብ ከዓ እዚ ሕተትዎ። እዚ ናይ ሃገራዊ ኣገልግሎት ጉዳይ ልዕሊ 30 ዓመት፣ ስጋብ 30 ዓመታት ኣብ ሃገራዊ ኣገልግሎት ገይሮም ዘለዉ፣ እዞም ካብ ዕድመኦም ካብ 5 ዓመት ስጋብ 20 ዓመታት ተኣሲሮም ዘለዉ ሰባት፣ እዞም ኣብ ኢትዮጵያን ኣብ ፈቆዶ ናይ ኣፍሪቃ ሃገራትን ዘሎ ከመይ ገሮም እዮም ንኢሳያስ ስለ ዝኣለኻሎም ከመይ ጌርካ ኢኻ ናብ ኤርትራ ናብርኦም ተመሓይሾ? እዚ ንጹር ክኾን ኣለዎ። እዚ ሕቶታት ሕጂ ኣብ ሰሚናር እዩ ዝሕተት። እዚ ሲ ኣብ ሰሚናር ዝሕተት ሕቶ እዩ። ዋላ እቶም ፖለቲካ ንመርሕ ኢና ዝብሉ ሰባት መርገፂኦም ክነግሩና ኣለዎም። ናይ መሬት ሕቶ፣ ናይ ሕጊ እንዳባ ሕቶ፣ ናይ መንነት ሕቶ፣ ናይ ቁጠባና ሕቶ፣ ናይ ፀጥታና ሕቶ ብንፁር ሲ ክነግሩና ክእሉ ኣለዎም። እዚኣ ዘይነግሩ እንድሕር ኮይኖም፣ መርገፂ ዘይወስዱ እንድሕር ኮይኖም ናይ መን ፖለቲከኛታት እዮም? Thank you, thank you። ክምለሰኪ እያ ሲራክ ዓርከይ፣ ጠጠው ከየብሎ ንወዲ ማይ፣ ወዲ ማይ ናባኻ ክመፅእ ዓንተቦይታ ናይ ጉባኤ ተናኺፍካዮ ነርካ በቲ ስነ ፍልጠታዊ ጎናሲ እንታይ ማለት ከም ዝኾነ ጉባኤ እንታይ ክመስል ከም ዝግብኦ። እዚ ሕጂ ግን ካብ ኣፍልጦ ውሒድዎም ዶ ክንብል ንኽእል መጀመርታ ጉባኤ ኢሎም ፀዊዖሞ። ምስ ኣተሓሒዝካ ግን ዓንተወይ እውን ሲራክ ሓይቶ ነይሩ ነጢርዋ። ኣብኡ ሓደ ሓደ ፅቡቓት ሕቶታት ተሓቲቱ ነይሩ። ድሓር እውን ብነፍሱ እቲ ምእካብ ዝኾነ ምኽንያት ምእካብሲ ነቶም ኣባላት ናይ እቲ ብርጌድ ንሓመዱ ብቕዓት ናይ መራሕቶም ነቲ ተራ ሓፋሽ ተዓዛቢ ከዓኒ ብቕዓት ናይቲ ብርጌድ ንሓመዱ ብሓፈሻ ዘርእየሉ ኣጋጣሚ ዶ ኣይኮነን? ንሕና ኸ ኩሉ ግዜ ሲ ብኔጋቲቭ ጥራይ ዲና ክንሪኦ ዝግባአና፣ ቁሩብ ብኣወንታዊ ጎኑ ክንሪኦስ ዘይንፍትን ክብለካ እዩ። ያ፣ ሕጂ ኣወንታዊ ጎኒ እንተለዎ እኳ እዩ፣ እንተለዎ እዩ ክረኣየካ ዘለዎ። ሕጂ ንሕናስ ካብ መጀመርታ እቲ ማፃፅኡ እኳ እዩ። ሕጂ ብዛዕባ ፖለቲካ ኢና ንዛረብ ዘለና። ከምዚ ብሃንደበት ዝተፈጥረ ነገርሲ፣ ብሃንደበት ዝተፈጥረ፣ ብሃንደበት ባርዕ ተፈጢሩሲ፣ በቃ መግቢ ክትክሽን ምድላይ ማለት እዩ። ምስ ተቃጸለ ገለስ በቃ ኩሉ ናውቲ መግቢ ዘይብልካ መግቢ ክትክሽን ምድላይ። ሕጂ እዚ ናይዚ ብርጌድ ንሓመዱ ብሃንደበት ዝመፀ እዩ። ሃንደበት ዝኾነ ናይ ኤርትራ ፖለቲካ ይሓስብ እየ። ምናልባት ክረዲት ክወስዱ ዘለዎም ናይዚ ምልዓዓል እቶም ህግደፍ እዮም ወይ እቶም ካድራት ናይ ህግደፍ እዮም፣ በዓል ኣወል ስዒድ እዮም እምበር ባዕልና ዘበገስናዮ ኣብዚ ደገ ዘሎ ሃንስ ጸሊም ይኹን ከንቲባ ቆልቋል ይኹን ካልእ ዩቲዩበር እየ ዝብል ይኹን ዝኾነ ሰብ ነዚ ዘበጋገሶ ዘተስኦ ሰብ የለን። እዚ ምስ ተፈጥረ ሃንደበት እቲ ጽልኢ እቲ ግናይ ስምዒት ጥርዚ በጺሑ፣ ጥርዚ በጺሑ። ሕጂ ብዘይ ዕላማ ብዘይ ገለ። ሕጂ እዚ ዕግርግር እዚ ጽቡቕ እዩ ንዓና፣ ጽቡቕ እዩ። እቲ ዕግርግር ግን ክውዳእ ኣለዎ። ክንደይ ዓመት እዩ እዚ ዕግርግር እዚ፣ እዚ ዕብዳን እዚ ክነፍስ ኣለዎ። ንምንታይ፣ ስለምንታይ ዝብል ሕቶታት እዚ ክምለስ ኣለዎ። ንምንታይ ኢኻ ገንዘብካ ከፊልካ ካብ ከተማ ናብ ከተማ ትኸይድ? ንምንታይ? ንምንታይ ዕላማ? እንታይ ክትረክብ ኢልካ ኢኻ? ንምንታይ ኢኻ? እንታይ እቲ ዕላማ? ሕጂ ንሕናሲ ብዕላማ ንኺድ። ንምንታይ? ንምንታይ ዝብል ሕቶስ ንሕተት። ንምንታይ ስለምንታይ ገለ ዝብሉ ሕቶታት ሲ ወሰንቲ ኣለዉ። ኣብዚ ኣብ ዝኾነ ኣብ ህይወትካ ዋላ ሲ ካብ ሓንቲ ቦታ ናብ ሓንቲ ቦታ ክትከይድ ከለኻስ ንምንታይ ኢልካ ኢኻ ክትሓትት? ገንዘብካ፣ ፍልጠትካ፣ ጉልበትካ ገለ ከተጥፍኣሉ እንዳኸድካስ ዘይትፈልጦ ነገር ዶ ትኸይድ ኢኻ? ሕጂ እንድሕር ዘይትፈልጥ ኮንካ እንታይ መሲልካ? እንድሕር ዘይትፈልጥ ኮንካ እኮ ትመሃር ኢኻ። ትመሃር ኢኻ፣ ክትመሃር ኢኻ እኮ ዘለካ። እንድሕር ጉባኤን ሰሚናርን ገለን ዘይትፈልጥ ኮንካ ክትመሃር እዩ ዘለካ። ተታልል እንድሕር ኣለኻ ግን ከተብል እዩ ዘለካ። ሕጂ ብዚ ናይ ፖለቲካ ናይ ኤርትራ ግን ናይ መታለልቲ፣ ናይ ኣዝማሪኖታት፣ ናይዞም እዚኦም ሰብ ዝኾነ ከስተውዕለሎም ኣሎ። እዚኦም ኣብ ፈቐዶ ሽቆ ሽቆ ዝዓበዩ ሰባት፣ እዚኦም ኣዝማሪኖታት ጥራይ ኣብ ኣስመራ ዝዓበዩ ኣይኮኑን። ናይ ኣስመራ፣ ኣብ ኣስመራ ዘይኮነሲ ኣዝማሪኖ ንወዲ ኣስመራ ዝምልከት እዩ። ወዲ ኣስመራን ኣዝማሪኖን ፈጺሞም ኣይራኸቡን እዮም። ኣብ ኣስመራ ኣለዉ፣ ኣብዚአን ዞባ ቃዛ ዝበሃሉ ፈቐዶ እንዳ ስዋታትን እንዳ ገለን ዝዓበዩ ኣለዉ። ኣብ ፈቐዶ ከተማታት ናይ ኤርትራ ከምኡ ኢሎም ዝዓበዩ ኣለዉ። እዚኦም ሃማማተ ዝነበሩ ሰባት፣ ሃማማተ ዝነበሩ። እዚኦም ኣብ ሳሕል ዓቢና ዝብሉ ሰባት፣ እዚኦም ካብዚ ፖለቲካ ናይ ኤርትራ ክሕከኹ ክኽእሉ ጥራይ እዩ ዘለዎም። ክሕከኹ እዩ ዘለዎም እዞም ሰባት እዚኦም። ሕጂ ንሶም እዮም ግን ነዚ ፖለቲካ ናይ ኤርትራ ኣብ ደገ ንሶም እዮም ዘቓንይዎ። ንሶም ከዓ ኣብ ህይወት ዝኾነ ዕላማ የብሎምን። ኣብ ህይወት ዝኾነ ዕላማ የብሎም። ሕጂ ነቶም ሓደ ሰብስ ኣብ ኤሮጳ ህይወት ምንባርስ ጸሊኡ የብለካ። ኣብ ኤርትራ ምንባር ከዓ ጸሊኡ። ወሰብ እዚ ኣበይ ክነብር? ኣበይ ክነብር ዘለዎ ሰብ እዚ? ካብ ኤርትራ ጸሊእዎስ ኣብዚ ከዓ ጸሊእዎ። በቃ ምስ ዝጸልኦ ሰብ ከዓ፣ ምስ ፖሊስ ምስ ገለ ዝበኣስ። እዞም ሰባት እዚኦም ሕጂ ክእሰር እዩ ዘለዎ ሰብ እዚ። ተኣሲሩ ሲ በቃ ተሃድሶ ክሕደስ እዩ ዘለዎ። ተሓዲሱ ምናልባት ሰብ ተኮይኑ ናብዚ ሕብረተሰብ ክምለስ ኣለዎ እምበር እዚ ሕማም እዩ። በቃ ብዙሓት ሰባት ሲ ሕጂ እዞም ብርጌድ ንሓመዱ ኢሎም ዘዕገርግሩ ምስዚ ሃንስ ጸሊም ፍቐዶ ስታይ ዝኸዱ ሰባት ሲ ቅርብ ኢልካ እንድሕር ሓቲትካዮምስ ኣብ ኤርትራ ክነብሩ ይደልዩ እዮም፣ ኣብዚ ኤሮጳ እውን ክነብሩ ይደልዩ እዮም። በቃ ካብዛ መሬት ክእሎ እዮም ዝደልዩ እዞም ሰባት እዚኦም። ንሕና ከምኡ ይኮና። ንሕና ተስፋ ዘለዎ መራሒ ኣብ መሬት ክነብር ዝደሊ፣ ነዛ ኤርትራ ከዓ ገነት ክቕይራ ዝደሊ ውዳበ እዩ ዘድልየና። ውዳበ፣ ውልቀ ሰባት ኣይኮናን ከማን። ውልቀ ሰባት እቶም መራሕትስ ካብ ውዳበ እዮም ዝመፁ። ሕጂ ኢሳያስ ሰሚናር ይገብር ነይሩ፣ እሺ ኢሉ ዓንታዊ ሲራክሲ ኣብ 89 ድዩ ገለ። ኦኬ፣ ኢሳያስ ብቑዕ ስለ ዝኾነ ገለ ኣይኮነ። እቲ ተፈጢሩ ዝነበረ ውዳበ ብቑዕ ውዳበ ስለ ዝነበረ፣ ንሱ ከዓ ዝያዳ ሓበሬታ ካብቶም ኣብዚ ዝነበሩ ሓፋሽ፣ ካብቲ ወተሃደር ኣብቲ ስታይ ዝነበረ ዝያዳ ሓበሬታ፣ ዝያዳ ፍልጠት ነቲ ውዳበ ንክፈጥር ከዓ ዝተቃለሰ ሰብ ስለ ዝኾነ እዩ ሰሚናር ክገብር ብቑዕ ዝገብሮ። ስቕ ኢልካ ዝኾነ ሰብ ጨጉረይ ነዊሕለይ፣ ገፀይ ኣቢልለይ ኢልካ ኣይኮንካ ንሳይ ትገብር። ኣሎ ክትገብሮ ዘለካ ነገራት ኣሎ። ሕጂ ሰብ ስለ ዝኾንካ ጥራይ ስፖርት ትሬን ከይገበርካ ከይፀዓርካስ 100 ኪሎ ክስከም እየ ክትብል ኣይትኽእልን ኢኻ። ኣለዎ ደረጃ ናይ ሰባት ኣሎ። መን ኣበየናይ ቦታስ ክፈልጥ ክኽእል ኣሎ። ጭውነት ክህሉ ኣለዎ። ሕጂ እዚኦም ዘይጭዋታት፣ እዞም ምሩያት ፀጉሮም ሰንቲሮም ጋርድ ስለ ዝተገበረሎም ሰሚናር ገብር። ዋ። ዋላ ነቲ ህዝቢ ሓዋዊሶም እዮም። እቲ ህዝቢ ከዓ ነቲ ሓፋሽ ከዓ፣ ነቲ ኣብ ፖለቲካ ዘይግደስ ተራ ሓፋሽ ከዓ ጎይላን ገለን ገይሮም ኣዐንዚዞም ኣስትዮም እታ ጉዳይ ኣብኣ እያ ትውዳእ። ሕጂ ግን እቲ ሰብ፣ ሕጂ እዚ ኩሉ ተመዝሚዙ እዩ። ገንዘብና፣ ጉልበትና፣ ህይወትና እውን እዚኦም ሰባት እዚኦም በሊዖም እዮም። ኣብ እስራኤል ክንደይ ሰብ እዮም ህይወቶም ስኢኖም? ኣብዚ ኤሮጳ ክንደይ እዮም ዓይነ ብርኮም ከሲሮም? ዋላ ኣብ እስራኤል ክንደይ ሰባት እዮም ኣብ ቤት ማእሰርቲ ዘለዉ? ክንደይ ሰባት እዮም ጉዳዮም ኣብ ቤት ፍርዲ ዝመላለስ ዘሎ? እዚ ኣብ ምንቲ ምንታይ እዩ? ንምንታይ ዝብል ሕቶ ክንምልስ ክንክእል ኣለና። ንምንታይ እዩ? ንምንታይ ዕላማ ኣብ ዘይብሉ ነገር ንምንታይ እዩ? ዳሳት ህግደፍ ምፍራስ ዕላማ ድዩ? በቃ እቲ ናይ ኢሳያስ ምፍራስ ገለስ ዓቢ ዕላማ እሞ ንሕሰበሎም ንዖም። እዚ ዳስ ምፍራስ ከ ዕላማ እዩ? ቆልዓ፣ ሰበይቲ፣ ኣረጋውያን፣ ድስቲ ወዲ ድስቲ ኣቃፂልካ፣ ቴንዳ ኣቃፂልካስ እዚ ዕላማ እዩ? ሕጂ ህዝብና ህይወቱ እንድሕር ዘኽብራ ኮይኑ፣ ህይወትካ እንድሕር ተኽብራ ኮይንካ ንኽቡር ዋጋ ኢኻ ዋጋ ትኸፍል። ካባኻስ ኣዝዩ ዝኸብር ነገር እዩ። ሕሱር ተኮይንካ ንስኻ ዝገብር ዘለካ መስልካ ኣብዚ ተዕገርግር ካብዚ ናይ ውሽጢ ቴንዳ ንሱ ካባኻ ይኸብር ማለት እዩ። ነዚ ናይ ውሽጢ ቴንዳ ንምቅፃል ንስኻ ህይወትካን ስታይን ኣብ ቤት ማእሰርቲ ክትፍረድ ትደሊ? ቴንክ ዩ ሲራኮ ወዲ ማይል ዓርኪ። ግዜ እንዳኣኸለት እያ። ሲራኮ ናባኻ ክመፅእ ናይ መወዳእታ፣ ብፍላይ ኣብዚ ኩሉ ኣብዚ ደገ ንዛረቦ፣ ብፍላይ እቲ ህግደፍ ንዓይ ከም መሳርሒ ጠቕመኒ እዩ ዝብሎ ቆራሪፁ ፍላሻትን ገለመለን እዩ ዝዝርግሖ። ምስኡ ተሓሒዝካ ዝኾነ ክሓተካ ዝግባኣኒ ከዓ ዘይሓተትኩኻ እንተልዩ 4 ደቂቕ ጥራይ ክበክዕ እየ። ኦኬ፣ ያ፣ እታ እንታይ እያ ሲ ኣብዚ ናይ ዓዲ እንግሊዝ ነይሩ ጉባኤ። ሕጂ ኣብቲ ጉባኤ ሲ ከምቲ ቀዲሙ ወዲ ማይል ዝገለፆ እንዲ እቲ ጉባኤስ መሰረቱ ከምቲ ዝገብርዎ ነበሩ ይኮን እንዲ። ሕጂ መሪሕነት መቸም ከምዚ ጀበና እገለ ሓመስ ወይ ፃሕሊ እገለ ሓመስ ኣይኮነን። ጥፍጥፍ ኣቢልካ 2 ወርሒ ገለ ሰብ ዝፍጠር ኣይኮነን። መሪሕነት ብዕላማ፣ ሰባት ብዕላማ ምስ ተኣከቡ ነቲ ዕላማ ዝርድኡ ሰባት ከዓ ኣብቲ ውዳቤ ጎሊሖም ይወፁ፣ መራሕቲ ይኾኑ። ሕጂ ከምዚ ኢልካ ንጎ ንጎ በዳራሽ ተኣኪብካ ግን መራሒ ይምረፅን እዩ። ሕጂ ብኣሜሪካ ይሰምዖ ነይረ። ኣነ ባቃ ብዘለኒ ወኒ እዮም መራሒ ኩን ኢሎምን እምበር ገለመለ ብል ነይሩ። ግን ብድሕረይ ከዓ ምሁራት ኣለዉ ገለ ብል ነይሩ። ሕጂ እዞም ምሁራት እዚኣቶም እንታይ ዓበይ እዮም ዝመሃሩ ዘለዉ ኣይርዳእናን ኣሎ። ግን ብርጌድ ንሓመዱስ ግንባር ድዩ ሰልፊ ድዩ እንታይ ኢልካዮም ከማን ክነግሩ ዘይክእሉ እዞም ምሁራት ሕጂስ ኮነ ኢሎም ንዑስ ኣብ ሓደጋ የእትውዎ ኣለዉ ማለት እዩ። ሕጂ በዚ ዘለዎ እንተቐፂሎም እዚ ብርጌድ ንሓመዱ ብቴሮሪዝም እዩ፣ ቴሮሪዝም እዩ። ምክንያቱ ቆልዓ ሰበይቲ ከይድካ ስኢልካ ምርባሽ ስታይ ኣይኮነን። ግን ብጣዕሚ ሰነፋት ሰብኡት ከም ዘይኮኑ ገለ ትሪኦም። እቲ ሓደ ነይሩ ሕጂ ናይ ዓዲ እንግሊዝ በራዩ ከምዚ ገለ እዩ ዝብል። ተወደቡ ሰባት በራዩ ይኮኑ። እዞም ናይ ህግደፍ መርገፂኦም ዘነፀሩ ፋሽስታዊ ስርዓት ናትና ኢሎም መርገፂኦም ዘነፀሩ ሰባት እዮም። ናትካ መርገፂ እንታይ እዩ ኢኻ ትነግር? ምውዳብ ከዓ ባርነት ኣይኮነን። ባርነት ኣይኮነን። ግን ኣብኡ እንታይ እዩ ነይሩ? ደሳለ በረኸት ዝበሃል ወዲ ሰበይቲ መፂኡ ነይሩ። ሕጂ እዚ ወዲ እዚ በተዓባቢኡ ነቡስ ብጣዕሚ እዩ ዝንዕቆ። ምክንያቱ ኣቡና ኣዱን ከዕብይዎ ኣይከኣሉን፣ ንሻዕብያ ሂቦሞ። ሻዕብያ ከዓ ወሲዶም ኣዕብዮሞ። ሕጂ ንሱ ሲ መድፍዕ ዶ ደኣ ዋላ ታንኪ ክዝውረሎም እዩ። መድፍዕ ክትኩስ ዋላ ታንኪ ክዝውረሎም ወዲ 10 ዓመት እንታይ ክገብር ወሲዶሞ። ከዕብይዎ ግን ወሲዶሞ። ኣዕብዮሞ ከዓ። ኣዕብዮሞ ገለ መለ ልዕሊ ሕጂ ነቡኡ ስለ ዝንዕቕ ንዝኾነ ሰብ ኣቡኡ ከም ዝንዕቕ እዩ ክገብሮ ዝደሊ። ሕጂ ሰብ ከዓ ኣቡኡ ክንዕቕ እንድሕር ጀሚሩ መይቱ ማለት እዩ። ኣቡኡ ዝንዕቕ ሰብ ዋላ ይተኣከብ ዋላ ይግበር ዋላ ሓንቲ ክገብር ኣይክእልን። ዋላ ሓንቲ ክገብር ኣይክእልን። ሕጂ እሱ ንመን ወሊዱ? ነዚ ከንቲባ ቆልቋል። ሕጂ ኣቦይ ገረዝጌር፣ ገረዝጌር በርሄ ማለት እዩ። ኣብ ደረጨን ዘይፈልጦ ሰብ የለን። ማንም ሰብኣይ ከዓ ጠጠው ኢሉ ይዛረቦን እዩ። ተረዲኻኒ? ሕጂ ምፅእ ኢሉ እዚ ውላድ ወዲ ሰበይቲ፣ ወዲ ሰበይቲ እዩ ዝወልድ። ተረዲኻኒ? ምፅእ ኢሉ እዚ ሕጂ ሻዕብያ ሽፍታ እዮም ነይሮም ገለ ምስ በለ ኣቦይ ብኸዓሶ ቀቲላቶ ገለ ኢሉ ኣብዛ ክስታይ መፂኡ ፖለቲከኛ ኮይኑ። ሕጂ እቲ ደሳለ በረኸት ነቡኡ ክንዕቆ ባህርያዊ ከዕብዮ ስለ ዘይክእል ሲ ጉሒፍዎ ሻዕብያ። እዚ ሰብ ዚስ ምመተ ነይሩ ሻዕብያ እንተዘይዕብዮ። ሕጂ ሻዕብያ ሽፍታ ነይራ ከምዚ ነይራ፣ ሻዕብያ ሽፍታ ትንበር ገለ ትንበር፣ ሻዕብያ ማለት ሓረስታይ ማለት ነቲ ሓረስታይ ኢኻ ትሃርም ዘለኻ። እዚ ደሳለ በረኸት ኒውክሊየር ቦምብ እንተዝረክብ ነይሩ ነቶም ኣብቲ ዓዲ እንግሊዝ ተኣኪቦም ዝነበሩ ንዕኦም ምደርበየሎም ነይሩ ቀዲሙ። እዚ ደሳለ በረኸት ፅልኢ ናይ ትግርኛ እዩ ዘለዎ። ሕጂ ዕብዮሞ ውጩ ድዩ ዋላ ኣድሓኖም ድዩ ብዝማረኽዎ ድዩ ብዝፀዓርዎ ዕቑበ ብርሃ ድዩ ገለ ብዘምፅዎ ብዝፈጠርዎ ትካላት ካብ ረሃብ ካብ ስታይ ሰሪሩስ ኣምሂሮሞስ ኣብ ዝለዓለ ደረጃ ኣብፂሖሞ። ካብኡ ሓሊፉ ናይ ዘምህረት ዮሃንስ ዝበሃል መሓዮ ኮይኑ። ሕጂ እዚ ኩሉ ከክንዱ ዝኾኑ መንእሰያት ናብዚ ወራራት ናይ ወያነ ክሳተፉ ከለዉ፣ ኣታ እዚስ ወሪድዎ ብከምዚ ዝዓበየ ቆልዓ ከመይ ጌርና ናብ ኩናት ክንሰዶ ኢሎም ናይ ዘምህረት ዮሃንስ ሻሂ ገለ የፍልሕ ነይሩ። ከምኡ ከዓ ነታ ኩናት ሓሊፍዋ። ሕጂ ዝኾነ ኣበርክቶ ገይሩ ይፈልጥን እዩ ሃገር፣ ዋላ ነገር ገይሩ ይፈልጥን እዩ። በቃ ምስ ኢሉ ግን ደፋር ዘረባ ተዛሪቡ ገለመለ ከም ፖለቲከኛ ገለ ክፍለጥ፣ ንዕቑበ ኣብርሃ፣ ንጴጥሮስ ሰሎሙን፣ ንገለ ሽፍታ ነይሩ ዝብል ነዚ ዓዲ ክሪኣ ኣይክእልን፣ ክሪኣ ኣይክእልን እዩ። ዕቑበ ኣብርሃ 20 ኣሕዋቱ እዮም ነዛ ሃገር እንታይ ገይሩ? ኣሕዋቱ፣ ደቂ ሓወቡ፣ ደቂ እኩ፣ ደቂ እሙ፣ ደቂ ሓትኑ ተደማሚሮም 20። እዚኦም 20 ክሽፍቱ እዮም መይቶም ኢልካ ነዛ ሃገር ክትነብረላ እንድሕር ትሓስብ ኣለካ ተጋጊኻ ኣለካ። ሕጂ እዚ መፂኡ ናቶም ፖለቲከኛ ኮይኑ እቲኦም ከዓ የጣቕዑሉ ጥራይ እዮም። ሕጂ ካብቲ ኩሉ ዝተገብረ ነገር እታ ናይ 10 ደቂቕ ናይ 5 ደቂቕ ተዛረባ እያ። ነቲ ኩሉ እዚ ኩሉ ዓመታት ዓይንና ኩሊትና ገለና ዝሰኣናዮ ጠዋዕዋዕ ኣቢላታ። ካብኣ ተዛረባ ዘረባ ብሙሉኣ ሕጂ ኣብ ነፍሲ ወከፍ ገዛ ኣትያ ኣላ። ፍላሽ ገይሮም ኣብ ነፍሲ ወከፍ ገዛ ከእትውዋ እያ። ሕጂ እሱን እቲ ወዱ እቲ ከንቲባ ቆልቋልን ልክዕ ከምዚኣ እዮም ዝገብሩ። እዚ ኩሉ ዝሓለፈ ዝኸፈልናዮ ዋጋ፣ እዚ ከንቲባ ቆልቋል ምፅእ ኢሉ ንሕና ነፀላ ዝገበርና TDF ኢና፣ ሰራዊት ኤርትራ ኣብ ትግራይ ጀኖሳይድ ፈፂሙ ኢሉ ኣብ ነፍሲ ወከፍ ገዛ ኣትየን እዘን ቃላት እዚኣተን። ሕጂ ከዓ እዛ ናይዚ ከዓ ኣብ ነፍሲ ወከፍ ገዛታት። ሕጂ እዞም ሰባት እዚኣቶም ኣነ ይገርመኒ፣ ምስ ኢሳያስ ንዝፀልኦ፣ ምስ ኢሳያስ ዝፀልአ ሓይሊ ግድን ምስኡ ይስለፉ። ሕጂ ናይ ኢሳያስ ፅልኢ ድዩ ዘለካ? ናይ ኢሳያስ ፅልኢ እንተኮይኑ ኢሳያስ ክመውት እንድዩ። ሰላም ገርካ ዘይትነብር፣ ዘይትመሃር፣ ዘይትሰርሕ፣ ናብራኻ ደቅኻ ደቅኹም ዘይትዕብዩ እንታይ ገድሽኩም? እሶም ደቆም ከዕብዩ ንዓኹም ንገሊኹም ናብ ጉድጓድ፣ ንገሊኹም ናብ እስር ቤት፣ ንገሊኹም እንደገና ካብዚ ከም ትስደዱ ገይሮምኩም። እሶም ደቆም ይዕብዩ፣ ናብርኦም ገብሩ ኣለዉ። እስኹም ክትእሰሩ፣ ንስኹም ንናይ ጠበቃ ገንዘብ ክትልምኑ፣ እሳቶም ገዛውቲ ከመይ ገይሮም ይገዝኡ? ከመይ ገይሮም እሶም ገዛውቲ እንዳገዝኡ ንስኹም ናይ ጠበቃ ገንዘብ ትልምኑ? ከመይ ገይሮም ንሶም ገዛውቲ እንዳገዝኡ ንስኹም ትሞቱ? ከመይ ገይሮም ንሶም እንዳነበሩ ንስኹም ህይወትኩም ፋሕፋሕ ኢሉ? ሕጂ እዚ ደሳለ በረኸት ሰብኡት ተትነብሩ ካብ ኣንስቲ ቆልዓ ሰበይቲ ከይድኩም ተሃርሙ፣ ንዕኡ ኢኹም ምልዕስ ምልዕስ ክተብልዎ ነይርኩም። ንስኻትኩም ግን መሻሙሽ ስለ ዝኾንኩም ኣንስቲ እንተሪኢኹም ቆልዑ እንተሪኢኹም ኢኹም ሰብኡት ትኾኑ። እሱ ግን ነዚ ኩሉ ዝኸፈልናዮ ዋጋ እንታይ ገይርዎ? ጥዋዕዋዕ ኣቢልዎ። እሱ መዓልቱ ክፅበ እዩ፣ ናብ ዝኸዶ ነገር የለን። እስኻትኩም ግን ትገብርዎ ነገር ከምዘየሎ ካብዚኣ ክትመሃሩ ይግባኣኩም። Thank you ሲራኩ፣ thank you። ወዲ ማይል ናባኻ ክምለስ፣ ሰዓት እንዳኣኸለትና ኣብ መወዳእታ ናይ 2-3 ደቂቃ ዕድል ክበካ እሞኒ፣ ዝኾነ ክትብሎ ዝግባኣካ ነገር እሞ ዘይበልካ ተሊካ። ያ፣ እታ ንሕና ኩሉ ግዜ ንብላሲ ሰባት ክውደቡ እንድሕር ደልዮም ብሕቶ ክውደቡ ኣለዎም። ብሕቶ ክውደቡ፣ ብቃልሲ ወኒ ዝህቦም ነገር። ሕጂ ሕቶ እንድሕር ዘየሎ፣ ትቃለሰሉ ሕቶ፣ ትሓቶ ሕቶ እንድሕር ዘየሎ ፖለቲካ ኣብ ኣኼባ ክትሳተፍ የብልካን፣ ክትውደብ የብልካን፣ ትውደብ እውን የብልካን። ምክንያቱስ ኣብዚ ምዕራብ እንዳነበርካሲ በቃ ሰባት ፖለቲካውያን ውዳቤታት ወይ ሰልፍታት ክመርፁ ድዮም ከተባብዑ ድዮም ክድግፉ ዝረኣዩሲ ደገፎም ዝህብወን ወይ ድምፂ ዝህብወንስ ሕቶ ናቶም ድሕሪ መሊሶምሎም እዮም። ብሕቶ እዩ። ናይ ቁጠባ ሕቶኻ ድዩ፣ ናይ መንበሪ ገዛኻ ድዩ፣ ናይ ማሕበራዊ ፍትሒ ሕቶታት ድዩ ገለ እንተለካ ብኡ መነፅር ርኢኻ ኢኻ ነቲ ሰብ ወይ ነቲ ውዳበ ትመርፆ ወይ ትድግፎ። እዚ ፖለቲካ እዚ ኣብ ዓድና ክመፅእ ክኽእል ኣለዎ። እዚኦም ኣዝማሪኖታት ንሕቶ ኢሎም ዝተፈጥሩ ይኮኑ፣ ንምትላል እዮም። እዚኦም ኣዝማሪኖታት፣ ኣዝማሪኖ፣ ኣዝማሪኖ፣ ኣዝማሪኖ ጠቕላላ 10 ግዜ እዚኦም 2% እዮም። እዞም ኣዝማሪኖ ኣብ ሳሕል ዝተፈጥሩ ኣዝማሪኖታት ኣለዉ። ኣብ ነፍሲ ወከፍ ከተማታትን ሓውሲ ከተማታትን ናይ ኤርትራ ዝተፈጥሩ ኣዝማሪኖታት ኣለዉ። ዋላ ኣብቲ ሃገረ ሰባት ኣለዉ ኣዝማሪኖታት። ኣዝማሪኖ ማለት ንሓደ ብዕሉግ ነገር ፅቡቕ ገይሩ ዘርኢ፣ ንሓደ ዝሕፍር ነገር ከም ዝሕብን ገይሩ ከእምነካ ዝፍትን ሓሳዊ ማለት እዩ። ሕጂ ኣብዚ ፖለቲካ እዚ ናትና ከምኡ እዩ መፂኡ ዘሎ። ሕጂ ክመፅእ ዘሎ ብሕቶ ክንውደብ ኣለና። ናይ ኣውራጃ ሕቶ ኣለካ፣ ሕቶኻ ኣቕርብ። ሃይማኖታዊ ሕቶ፣ ብሄራዊ፣ ደርባዊ ሕቶ እንተሊካ ከዓ መምስ ዝምችኣካ ተወደብ። ንሕና ናይዚ ሓረስታይን ሸቃላይን ደርቢ ፖለቲከኛታት ኢና። ንዕኡ ንቃለስ፣ ንዕኡ ንናቱ ናፅነት ኢና ንቃለስ። ኣብ ኤርትራ እቲ ዋና ዕላማና ከዓ መንግስቲ ምህናፅ እዩ። መንግስቲ ምህናፅ። እዚኣ ከምዚኣ ገይሩ ዝነግር ኣወዳድባ ድዩ ሓይሊ ድዩ እንተሃልዩ ዘእምነካ ምስኡ ተወደብ። እንተዘየለ ገንዘብካ፣ ጉልበትካ፣ ፍልጠትካ፣ ብዓብዪ ህይወትካ ኢኻ ክስእን። ብዙሓት ሰባት ኣብዚ ብስም ብርጌድ ዕግርግር ክንደይ ሰባት እዮም ህይወቶም ስኢኖም። ናይዚኦም ሰባት እዚኦም ሓላፍነት ዝወስድ የለን። መን እዮም ዋጋ ከፊሎም? እቶም ስድርኦም እዮም። እቶም ንዖም ዘፍቅርዎም ሰባት እዮም ዋጋ ከፊሎም። ሕጂ ነብሲ ንሕና ከዓ ክቡራት ኢና፣ ክቡራት ኢና ንሕና። ነብስና ሲ ኣቕሊልናስ ኣይንርኣያ። ዝኾነ ወዲ ሓረስታይ፣ ዝኾነ ጭዋ ሸቃላይስ ነብሱስ ኣቕሊሉ ክሪኣ የብሉን። ንሕና ክቡራት ኢና። ንናይ ውሽ ቴንዳ ክነቃፅል፣ ንሓንቲ ሰበይቲ ፀብሒ ዝሰርሓቶ ክንደፍእ ህይወትና ምስኡ ዘተሓሕዝ ምስኡ ኣይኮናን። ንሕና መንግስቲ ክንሃንፅ እንተኮይንና ጥራይ ኢና ዋጋ ንኸፍል። ቴንክ ዩ፣ ቴንክ ዩ ወዲ ማይክ፣ ከምኡ ከዓ ቴንክ ዩ ሲራኮ። ክቡራት ተኸታተልና ናይ ሎም መደብና ኣብዚ ክንዓፁ ኢና። ካልእ ግዜ ብካልእ መደብ ብሰላም ይራኽበና። የቐንየለይ።